بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ከመይ ቀኒኹም? ከመይ ኣምሲኹም? ከመይ ውዒልኩም ሓዲርኩም? እስከ ይሰርሕ ዶ ኣሎ እዚ ክንሪኦ ድምፂ። ኦኬ፣ ጽቡቕ ኣሎ ድምፂ። ከመይ ኣለኹም? ናይ ለይቲ ዕላል እዩ። ንእሽተይ ዕላል ክነዕልለኩም። እትው እትው በሉ። ያ፣ መልእኽተይ ንህዝቢ ትግራይ ኣብ ሙሉእ ዓለም ዘሎ እዩ። ማለት ብዙሕ እኳ ኣርእስቲ ተፈለየ ሒዘ ዘይኮንኩ መፅየ ዘለኹ። ሎማዓንቲ ከም ዝትፈልጥዎ ዳርጋ ሕጂ ናብ 6 ወርሒ ኣትዩ ማለት እዩ እዚ ኣጋጢሙና ዘሎ፣ ህዝቢ ትግራይ ብምሉኡ ኣብ ሽግር ዘሎ ማለት እዩ። ሕጂ ብዚ ሰዓት እዚ ክንደይ መዓልቲ፣ ክልተ መዓልቲ ገለ እዩ ዝተርፎ። 4 ኖቨምበር ጀሚሩ ማለት እዩ። ሕጂ 2 ሜይ ዲና ዘለና ሎማዓንቲ? ወ 2 ሜይ ኣቲና ኣለና። ብኣና ለይቲ ስለ ዝኾነ ሰዓት 2 እዩ ዘሎ ዳርጋ። እንታይ ከመሓላልፍ ደልየ ንህዝቢ ትግራይ ብምሉኡ መላእ ዓለም ዘሎ፣ ቀዳማይ ነገር ኣብ ሰዓት እዚ ኩሉ ኣስላማይ ይኹን ክርስትያን ኣብቲ ናይ ክቡር ናይ ሃይማኖት ዘኽብረሉ ሰዓታትን ስለ ዝኾነ፣ ግን ሙሉእ ብሙሉእ ተሓጒሱ ከም ዘይገብሮ ዘሎ እፈልጥ እየ ኩላትና። ግን ክሓልፍ እዩ ክብል እየ ደልየ። ኣጆና፣ ቃልስና ክቐፅል ኣለዎ። ንርኢ ኣለና ድማ ብዙሕ ዓወታት፣ ብዙሕ። ሰላም፣ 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 ኩልኹም ሰላም። ከመይ ኣለኹም? ሰዓል፣ ሓያል ሰዓል ሒዛትኒ ቀንያ ክልተ ሰሙን። ናይ ብሓቂ ተኣሽሙ ኮይነ ቀንየ። ሕጂ ግን ኣልሓምዱሊላህ ደሓን እየ። ስለዚስ ብዙሕ እዩ፣ ትከታተልዎ ኣለኹም፣ ኩላህና ከም ንከታተሎ ዘለና። ብጣዕሚ ብዙሕ ነገር እዩ ተረኺቡ። ኣብዚ 6 ወርሒ እዚ እውን ብዙሕ ርኢና፣ ብዙሕ ሰሚዕና፣ ብዙሕ ነገር ንመሃረሉ ከዓ። ዝገርመኩም፣ ወዲ ሰብ ኩሉ ግዜ ተስፋ ክቆርፅ ከም ዘይብሉ፣ በዓል ሓቂ ከዓ ኩሉ ግዜ ሰዓራይ እዩ፣ ተዓዋታይ እዩ። ኩሉ ግዜ ማይን ሓቅን እንዳሓደረ ይፀሪ ይብላ ወለድና፣ ብጣዕሚ ሓቃተን እየን። መጀመርታ ክንኣትዎ ከለና ኩላህና ብጣዕሚ ግራ ዘእቱ እዩ ነይሩ፣ ብጣዕሚ ዝገርመካ እዩ ነይሩ። ምክንያቱ ብሕልፊ ከምዚ ኣነ ወላ ሓንቲ ፍትፍቲ ዘይነበርና ሰባትሲ፣ ከምዚ ሓደ ሰብ ኣብ ባሕሪ ምሕምባስ ዘይክእል ክጠልቕ ከሎ ዝፍትን ክሕምብስ ከምኡ ማለት እዩ። ወይ ድማ ሓምብስ ዝበሃል ምሕምባስ ዘይክእል ኣብ ባሕሪ ኣትዩ ከምኡ ማለት እዩ። ንሕና ከዓ ኣብዚ ጉዳይ እዚ ብናይ ፖለቲካ ዓለም ክንሪኦ ከለና ሲ የብልናን፣ ተመክሮ የብልናን፣ ፍልጠት የብልናን። ኖርማል ኩሉ ሰብ ዝፈልጦ ፍልጠት እዩ ዘለና። ፖለቲካ ኢልና ኣይኮናን እውን ኣቲናዮ፣ ግን ናይ መንነት ጉዳይ፣ ናይ ህላውነት ጉዳይ ስለ ዝኾነ ብጣዕሚ ንኩላትና ስለ ዘሕመና፣ ኩላትና ስለ ዘግድሰና፣ ኣብዛ ሰዓት እዚኣ ርኢኹሞ ትግራዋይ ማሻኣላህ ብጣዕሚ እዩ ዘሕብነካ፣ ብጣዕሚ እዩ ዘሐጉሰካ። እቲ ሓድነትና፣ እቲ ተስፋ ዘይምቑራፅና፣ እቲ ፃዕርና፣ እቲ ኩሉ ፀገማትና ኣብ ጎና ኣቐሚጥና ኩላትና ሓድነት ጌርና፣ ነዚ ነገር እዚ ከመይ ጌርና ከም ተዋፃእናዮ ስጋብ ሕጂ 6 ወርሒ ኮይኑ፣ ግን ኣብ 6 ወርሒ ክበሃል እንከሎ ብዙሕ ካልኦት ሕብረተሰባት ኣብ ብዙሕ ዓመታት ዘይሰርሕዎ ስራሕ እዩ ተሰሪሑ። ስለዚ ሓደ ሓደ ግዜ ናይ ግድን ንባዕልኻ ነቲ ተገቢሩ ዘሎ ከማነይ ብዙሕ የድልየና እንድዩ፣ ብዙሕ ስራሕ ይጎድለና እዩ፣ ብዙሕ ክንገብር ኣለና። ግን ትምልስ ኢልና ክንሪኦ እንከለና ከዓ ንኩሉ ሰብ ክሬዲት ክወሃብ ኣለዎ። ብሕልፊ እቲ ኣብ ዲያስፖራ ዘሎ፣ ብሕልፊ እቲኦም ኣብ ሃገር ዘለዉ፣ ፀላኢ ከም ዘዕገርግር ገይሮሞ፣ ዳርጋ ክሳዱ ባዕሉ ክሓንቕ ቁሩብ ተሪፍዎ። ስለዚ ብጣዕሚ ደስ ዝብል ኩነታት ከም ዘሎ፣ ሃዋህው ከም ዘሎ እዩ። ልክዕ ብዙሕ ይጠፍአና ኣሎ ህዝቢ፣ ብዙሕ ጠፊኡና እዩ። ዓድና ኣብሪሶሞ እዮም። ግን እዚ ኩሉ ተገቢሩ ግን ሓቅኻ ክወፀልካ ከሎ፣ ባዕላቶም ፀላእትኻ ብኣፎም ክዛረቡ እንከለዉ፣ እቲ ዝበሃል ዝነበረ ሓሶት ምዃኑ ክግለፅ እንከሎ፣ መቸም ነዚ ምንም ፍልጠት ዘይብሉ ዝኣተወ ክወፀሉ ከሎ ብጣዕሚ እዩ ደስታ ዝስምዖ። ብጣዕሚ እዩ ደስታ ዝስምዓካ፣ ምክንያቱ ኣብ ሓቂ መንገዲ ስለ ክትከውን ትደሊ፣ ኣብ ምስ ሓቀኛታት ክትከውን ስለ ትደሊ። ካልእ ይትረፍ እቲ ብዙሕ ሰብ ሞራልና ከውድቐና ለይትን ቀትርን ዝፅዕር ዝነበረ ዘሎ ስቲል ሕጂ እውን፣ ሕወሓት ሞይታኣ ወያነ ሞይታኣ እንዳተባሃለት መቸም፣ ወዲ ሰብ ቁሩብ ክሓስብ ይግብኦ። ምክንያቱ ኣይዲዮሎጂ ማለት፣ ኩሉ ሰብ ነናቱ ኣይዲዮሎጂ ሒዙ ክኸይድ መብቲ እዩ። ግን ስጋብ ከምኡ እውን ጥፍኣት ነንሕድሕድካ ክትማናነ ግን ክትምነ ንካልእ ሰብ ግን ፅቡቕ ከም ዘይኮነ ርኢናዮ። ብሓድሹ ከም ብሓድሹ ወያነ ናይ ህዝቢ ትግራይ ወያንነቱ እንደገና ከም ብሓድሽ ተሓድሹ፣ ብሓድሽ መንፈስ፣ ብሓድሽ ኣሰራርሓ፣ ብሓድሽ፣ ብኩሉ ብሓድሽ በቃ ብዘመናዊ ዝኾነ ብቴክኖሎጂ ዝሓዘ፣ ብጣዕሚ እንታይ ዓይነት ሕብረተሰብ ከም ምዃኑ ዓለም ሙሉእ ኣገሪሙ ማለት እዩ። ኣነ ንባዕለይ ተገሪመ፣ ዓለም ሙሉእ እውን ተገሪሙ። ትርእይዎ ኣለኹም ብዛዕባ TDF፣ ዝገብርዎ ዘሎ ናይ ውትድርና ጅግንነት ዓለም ሙሉእ ይዛረብሉ ኣለዉ። ብዙሓት ዩቱበርስ ብእንግሊዝ ኣትዮም ይዛረቡ ኣለዉ። ብጣዕሚ ገሪምዎም። እንታይ ዓይነት ሰባት እዮም? እንታይ ዓይነት ሓይሊ ኣለዎም? እንታይ ዓይነት ወነ ኣለዎም? እንታይ ዓይነት ስፒሪት ኣለዎም? ማዕሮ ከምዚ፣ ካብ ጠፊኦም ሞይቶም የለውን ዝበሃሉ ሲ፣ እዚ ኩሉ ሓይሊ ምፅኦም ንምንታይ? ቃልሲ ህዝቢ ትግራይ፣ ናይ ወያነ ጥራይ ኣይኮነን፣ ናይ ሕወሓት ጥራይ ኣይኮነን። ሕወሓት ብዘይ ህዝቢ ትግራይ ዋጋ የብላን። ህዝቢ ትግራይ ብዘይ ሕወሓት እውን፣ ርኢኹምዎ ኢኹም። ክልቲኡ ተተሓዘ፣ እቲ ታሪክ ተተሓዘ ስለ ዝኾነ እምበር፣ ሓደሽቲ መፂኦም ሕጂ TDF ከማን ኮይኖም። ምንታይ ዘርእየካ እዚ? ሓደሽቲ ፖለቲከኛታት፣ መናእሰይ፣ ምሁራት፣ ካብቲ ናይ ቅድሚ ሕጂ ዝሓለፈ ፍልይ ዝበለ ኣረኣእያ ዘለዎም፣ ሓድሽ ኣይድያ ዘለዎም፣ ንትግራይ ሲ ከም ሃገር ብዝበለፀ መንገዲ ገይሮም ክመርሕዋ ከም ዝኽእሉ መናእሰይ መዓት እዮም ዘለዉ። መዓት ምሁራት። ስብሓንላህ ገሪሙና። በቃ ኣብ ዓለም ሙሉእ ዝረኣኻዮ ክንደይ ትግራዋይ ምሁር፣ ለባም፣ ስነ ስርዓት ዘለዎ፣ ኣደብ ዘለዎ፣ እንታይ ዓይነት ሕብረተሰብ እዩ ኢልካ ንባዕልኻ ናይ ባዕልኻ ሕብረተሰብ ኮይኑ ትግረመሉ ሕብረተሰብ እዩ፣ ተራእዩ ማለት እዩ። ስለዚ እዚ ህዝቢ እዚ፣ ኣብ ሙሉእ ዓለም ዘሎ ማለት እዩ፣ ኣጆኻ ክብሎ ይደሊ። ቃልስና ጀሚሩ እዩ እምበር ኣይወድእን፣ ክቕፅል እዩ። ምስዚ ኩሉ ግን፣ በቲ ዘሎ፣ እንታይ እዩ ዝበሃል፣ ሬሱልታት ወይ ድማ እቲ ውፅኢት ዝተረኣየ ስጋብ ሕጂ ግን ንዕኡ ከማነይ ክንሕጎሰሉ ኣለውና ናይ ግድን። ምክንያቱ እቲ ዝገበርካዮ፣ ፅቡቅ ኮይኑ ክብለልካ ከሎ ክትሪኦ ከለካ፣ ብዓወት ክትሪኦ ከለካ እንደገና ሓድሽ ኤነርጂ ድማ ይበካ። እንደገና ተስፋ ዝነበረካ መሊሱ ተስፋ ወሲካ ከዓ ትቕፅል ማለት እዩ። ካብ ንሕና እዝንና ዓፂና ክንደይ ሰብ፣ ሓሶት እዩ ዝግበር ዘሎ፣ ከምዚ እዩ ተሰማሚዖምሉ እዮም ገለ እዩ እንዳተባሃለ እንከሎ፣ እዚ ኩሉ ጣዓዒስካ ኖ ኣይኮነን፣ ህዝበይ ክሰምዐ፣ ናይ ውፅዕ እዩ ስጋብ ሓቂ ዝወፅእ ኢልካ ክትከይድ ከለካ ኩሉ ማለት እዩ፣ ኩሉ መንእሰይ ወጣት ኣብ ዲያስፖራ ዘሎ ቆልዑት ከይተረፉ፣ ዓበይቲ ከይተረፉ፣ ብጣዕሚ፣ ብጣዕሚ፣ ትኹርዕ ህዝቢ ኢኻ። ህዝቢ ትግራይ ብምሉእ ክብል ይደሊ። እቲ ሓድነትና እውን ስጋብ ሕጂ ብብዙሕ መንገዲ ዝፈታተኑና ዘለዉ፣ ስቲል ስጋብ ሕጂ ይፈታተኑና ኣለዉ፣ ብብዙሕ ነገር ክኣትዉ ማለት እዮም፣ ግን ኣይኮነሎምን እዩ። ህዝቢ ትግራይ ፍጹም፣ ኣይሰምዖምን እዩ፣ ኣይከውንን እዩ። ምክንያቱ፣ እንታይ ከም ዝገብር ዝፈልጥ ህዝቢ እዩ። ብጣዕሚ፣ ስነ ልቦንኡ ብጣዕሚ ሰፊሕ ስነ ልቦና፣ ትዕግስቲ ዘለዎ፣ እንድሕር ርኢናዮስ፣ ኣብቲ ኩሉ ዝገብሮ ዘሎ ቃልስታት፣ ብጣዕሚ፣ ዕዉት ዝኾነ እዩ ዘርእየና ዘሎ። ብርግጽ ሕጂ ኣብ ሰዓት እዚ ከዓ ምስቲ ናይ ኩላትና ናይ ሃይማኖታዊ በዓላት ነኽብሮ ዘለና፣ ህዝብና ኣብ ተፈላለየ ሽግር እንዳሃለወ፣ ኣብ ሱዳን ይኹን፣ ንኣብነት ካብ በዓል ሕሞራ ዝመፁ ብዙሓት ሰባት፣ ክንደይ ምሁራት፣ ክንደይ ኢንቨስተር ዝነበሩ፣ ተፈናቒሎም። ስብሓንላህ፣ ብጣዕሚ ይገርመካ። ሎሚ፣ ኣብ ተወሰነ ኩነታት ኣለና፣ ፅባሕ ምንታይ ኩነታት ከም ንኸውን ኣይንፈልጥን ኢና። እዚ ኩሉ ሓንቲ ከም ዘይነበሮም ሕጂ፣ ኣብ ትሕቲ ኬንዳ ኮይኖም ይነብሩ ኣለዉ ማለት እዮም። ኣብ ሽረ ርኢናዮ፣ እዚ ኩሉ ህዝቢ መፂኡ ዘሎ ማለት እዩ፣ ተፈናቒሉ ካብ ካልእ ቦታታት፣ ኣብ ትሕቲ ኦማት፣ ምንም ዘይብሎም፣ ኮቦርታ የብሎም፣ ኣንሶላ የብሎም፣ ፍርናሽ የብሎም፣ ገለ የብሎም። ብጣዕሚ ህዝብና ይጋላታዕ ከም ዘሎ ኩሉ። ኩላትና ከዓ ተረባሪብና ኣብ ሰዓት እዚ ብዝተኻእለና፣ እቲ ዝግባእ ሓገዝ ክነውፅእን ክነዋፅእን ክንሰድድን ኣለና ማለት እዩ። ብውልቀ ብዙሕ ዝልእኽ ኣሎ ናብ ዝተፈላለየ ጉዳያት ማለት እዩ። እቲ መኸተ ክቕፅል ከም ዘለዎ፣ እሱ ክብል ይደሊ። ደሓር ከዓ፣ ንሕና ብጣዕሚ ተማሂርና፣ ንኻልኦት ኣጀንዳ ክንህብ እምበር ኣጀንዳ ተቐበልቲ ከም ዘይኮና፣ ብጣዕሚ ደስ ከም ዝበለኒ ክነግረኩም። ምክንያቱ ኩሉ እቲ ኣክቲቪስት ናይ ትግራዋይ ብጣዕሚ ቀልጢፉ ተረዲእዎስ ቀልጢፉ፣ በሊሕ ምዃኑ ዘርእየካ ናብ ሰስርሑ ይዋፈር ኣሎ ማለት እዩ። ስለዚ ንሕና ብኻልኦት ኣጀንዳ ክህቡና፣ ናቶም ተቐቢልና ኣይኮናን ንቃለስ። እንታይ ደኣ ናይ ባዕልና ኣጀንዳ ናይ ህዝብና ናይ ሃገርና፣ እንታይ እዩ ዘድሊ፣ እንዳተመኻኸርና እንዳተዘራረብና፣ ክንቅፅል ከም ዘለና እዩ። ብጣዕሚ ፅቡቅ ይኸይድ ከም ዘሎ እዩ። ናይ እቶም ኣሕዋትና ኣብ ሜዳ ኮይኖም ዝጋደሉ ዘለዉ ድማ ኮሪዕናልኩም፣ ብጣዕሚ ኮሪዕናልኩም። ጀጋኑ ደቂ ጀጋኑ ክብሎም ይደሊ። መልእኽተይ ይበፅሖም ይኸውን ኣይፍለጥን እዩ። ብጣዕሚ ኢና ኮሪዕናልኩም፣ ብጣዕሚ ኢና ተሓጒስና። ኣጆኹም ቀፅልሉ። መዓት መናእሰይ እውን ከም ዝኣተዉ ሰሚዕኹም ኢኹም። በቲ ዘሎ ኒውስ፣ ወይ ድማ፣ እንታይ እዩ ዝበሃል ዜናታት ዝንገር ዘሎ መዓት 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 መናእሰይ ኣትዮም ንሃገርና ዘይኮና ንመን ደኣ ክንከውን ኢሎም ማለት እዮም። ሃገር ማለት ድማ፣ ኣደ ማለት እያ። ብዘይ ሃገር ወላ ሓንቲ ካልእ ነገር ዝኸውን ነገር የለን። ምክንያቱ ዓድኻ እዩ ዓድኻ። ዓድኻ ተወሪርካ፣ ህዝብኻ ኣብ ሕማቕ ኩነታት እንዳሃለወ፣ ንብረትካ እንዳሰረቕዎ እንዳብረስዎ፣ ሓሳዳት ኣህዛብ ማለት እዮም። ኣምሓሩ ይኹኑ ኤርትራውያን፣ ስቕ ኢልካ ዝረኣይ ነገር ኣይኮነን። ስለዚ ንሕና ኣብዚ ቃልሲ እዚ ከዓ ከም ተጋሩ ክንመሃረሉ ዝግብኣና ርኢኹሞም ኢኹም። ሕጂ፣ ንኣብነት ኩላቶም ብሕልፊ ብናይ ኣምሓራ ሳይድ ማለት እዩ እንታይ ክብሉ ጀሚሮም? ህዝቢ ትግራይ ምስኪናይ ኣሕዋትና እኮ እዩ ከምዚ ወሪድዎም እንታይ ዶ እንታይ ዶ ገለ መለ፣ የዋህ እንድዩ ክምለስ ዓይነት እንድዩ ገለ እዩ። ፍጹም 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 ከምኡ ክንከውን የብልና። እዚ ኣብዚ ታሪክ ዝተገበረ ትግራዋይ ዝርስዕ እንድሕር ኮይኑ ኣነ ኣይርድኣንን እዩ ማለት እዩ። ትግራዋይ እውን ኣይኮነን ማለት እዩ። ቀዳማይ ነገር ትግራይ ሃገር ክትከውን ኣለዋ። ካብ ማንም ሃገራት ትንእስ ሃገር ኣይኮነትን። ንሕና ንሃገር ኢና ክንቃለስ ዘለና። ሎሚ ይኹን ፅባሕ ይኹን ድሕሪ ዓመት ይኹን ድሕሪ 2 ዓመት ይኹን ብዘይግድስ መጨረሽኡ ኢልና ኢልና ግን ትግራይ ሃገር ንክንከውን ኢና ክንፅዕር ዘለና። ነቶም ሰብ ፖለቲካ እውን ነቶም ኣብቲ ዝኳሽሑ ዘለዉ ኣነ ርግፀኛ እየ በቲ ተፈላለየ ተዛረብዎ ዘረባታት ከማነይ ንሳቶም እውን ንሃገር እምበር ንኻልእ ከም ዘይቃለሱ ዘለዉ ናይ ዲፕሎማሲ ስራሕ ዝተፈላለየ መንገዲ ክኸውን ይኽእል እዩ ይግበሩ። ንሕና ከም ህዝቢ ግን ኩላትና ሓንቲ መልሓስ ኮይና ትግራይ ሃገር ክትከውን ኣለዋ ኢልና ኢና ክንካታዕን ክንሰርሕን ዘለና። ከምኡ ስለ ዝበሉና ሕጂ ዋ እሞ ደሓን እንታይ ኣለዎ ተመሊስና ምስ ኢትዮጵያ ተመሊስና ምስቲ ሓደ ምፅጋዕ ዝብል ትግራዋይ ኣብዚ እዋን እዚ ብጣዕሚ ብጣዕሚ ጌገኛ እዩ ክኸውን ደይግብኦ እዩ። ናይ ባዕሉ ጥራይ ክሓስብ የብሉን። ናይ ዝመፅእ ጀነሬሽን ዘሎ ክሓስብ ኣለዎ። ናይ ዝመፅእ ትውልዲ ክሓስበሉ ኣለዎ። ኣዕሪፉ ክነብር ይኣኽሎ፣ ይኣኽሎ። ካብዚ ንላዕሊ ስቃይ ህዝቢ ትግራይ ተሳቂዩ እዩ ስጋብ ዝኣኽሎ። ብዙሕ ታሪክ ኣሕሊፉ እዩ። ስለዚ ሕጂ እንታይ ክኸውን ዘለዎ? ንሕና ንሃገር ኢና ክንቃለስ ዘለና። ስጋብ መጠረሽታ ሃገር ኮይና እንታይ ትመስል ሃገር ከዓ ክትከውን ትኽእል እያ። ምክንያቱ ሃገር ተፈረሰ ሓንጎል ዳ እዩ ዘስርሖ እምበረይ፣ ብዘይ ሓንጎል እኮ ሓንቲ ሃገር ኣይትብልን እያ። እዚ ህዝቢ እዚ ድማ እዚ መሪሕነት እዚ ከዓ ን100ን ገለን ሚልዮን ከካይድ ብስነ ስርዓት ገይሩ ከካይድ ዝኸኣለ 27 ዓመት ዓለም ብልጫ ከም ዘቐመጠሉ ኣይንረስዕ ኢና። ምክንያቱ እንታይ ዓይነት ኣሰራርሓ ከም ዝነበሮም ግደፍዎ። ናይዞም ካሕዳማት ዘረባ ከምዚ ገይሮምና፣ ወያነ ከምዚ ገይራ፣ ወያነ ከምዚ ገይራ፣ ኢህኣደግ ከምዚ ገይሩ ዝነበሩ ሓሰውቲ ሓሶቶም ሕጂ ወፂኡ። ካልኣይ ወላቶም ተኣሲሮም ዝነበሩ እቲ መን እዩ ዝበሃል እቲ ኦሮሞ ተኣሰረ ተፈትሐ። ኦኬ ትብሉ ኣለኹም። ያ ሃሎ ሃሎ ሃሎ። ሃሎ። ሰላም ሰላም። ናብ ላይቭ ደዊልካ? ሰላም፣ ከመይ? ደሓን ዶ? ኣልሓምዱሊላህ። ያ። እወ። ተዛረብ። ዋላ ክወፀልኪ ካብ ላይፍ? ኖ፣ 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 ሓሳብ ክትህብ ተኾንካ፣ ኖ፣ ብፕራይቨት ዝደወልካ መሲሉኒ እዩ። ትፈደል። ናብ ላይፍ እዩ፣ ናይ ትብልዮ ዘሎ ኩሉ ንምድጋፍ። እሺ፣ ቀጽል፣ ተዛረብ፣ ደስ ይብለኒ። ያ፣ ያ፣ ጽቡቕ ኣለኺ። እሱ እዩ እቲ ሓሳበይ፣ ናትኪ ናይ ምድጋፍ እዩ። ያ። ማለት እኒ ክኸውን ዘለዎ እቲ ትብልዮ ዘለኺ ኩሉ እዩ። ያ። ያ፣ ስለዚ ንሕና ኣብ ዘለናዮ ትውልዲ ክንገብሮ ዘለና ነገር እዩ። ሕጂ ፈተና እዩ መፂና ዘሎ። እቲ ፈተና እሱ ከዓ ምውፃእ ክንክእል ኣለና። ያ። ግድን እቲ ግዴታ እዩ። እቶም ህይወት ከፊሎም ዘምፅዎ ናፀነት፣ ህይወት ከፊሎም ዘምፅዎ ሰላም፣ ያ። እታ ዘላ ዋላ እቲ ህይወት ዝኽፈል ነገር እውን እንተሃልዩ ህይወት ከፊልና ክንገብሮ ዘለና ነገር። እቲ ካሊእ ቀሊል እዩ፣ እቲ ህይወት እዩ ዝኸብድ። ያ፣ ትኽክል። ያ፣ እሱ ስለ ዝኾነ እቲ ስለ ዘለኸ ንምድጋፍ እዩ እምበር ምንም ዓይነት ሓሳብ ያ፣ ብጣዕሚ ደስ ይብለኒ፣ ብጣዕሚ ደስ ይብለኒ። ምክንያቱ ፍዕለን ናይ ግድን እዩ ከምኡ እዩ ኣብዚ ሰዓት እዚ ሲ ብጣዕሚ ነንሕድሕድና ተደጋጊፍና። ምክንያቱ ከም ዝረኣኻዮ ጸላእትና ሲ ቁጽሪ የብሎምን፣ ተራእዩ ኣይፈልጥን። ዋ፣ ሓደ ሰብ እኮ ወይ ሓደ ሃገር ሲ ሓደ ክልተ ጸላእቲ ክህልዎ ይኽእሉ ደሓን። ናህና ግን ቁጽሪ ዘይብሉ ጽልኢ፣ ድሓር ከኣ ዓቐን ዘይብሉ ጽልኢ እምበረይ ኖርማል ጽልኢ ከማን እኳ ኣይኮነን እዩ። በቃ ካብ መጠን ንላዕሊ ንሓደ ህዝቢ፣ ንሓደ ሕብረተሰብ ማዕሮ ከምዚ ዓይነት ጽልኢ ዝህልወካ ኣይርደአካን እዩ። እሞ ንሕና እዚ ከዓ ዓቢ ትምህርቲ ንዓና ስለ ዝኾነ ኣጸቢቕና ክንሓስበሉ ኣለና ደኣ እምበረይ፣ ገሊኡ ሰብ እንታይ መስለካ፣ ከምዚ ትግራይ በይና ክትከውን ሓንቲ ሃገር ዘይትኽእል ኢሎም ዘቕምጥዎ ሰባት ኣለዉ። ኣነ ኣይርድአንን እዩ። ንምንታይ እያ ዘይትኸውን? እንታይ ይጎድላ? ያ፣ ያ። ፈጣሪ ክፈጥር ከሎ ኩሉ መሬት ሲ ንኩሉ ቦታ ዘዘድልዮ ገይሩ እዩ ሃፍቲ ዝፈጥረሉ። ኣብኡ ከዓኒ እቲ ዘሎ ሃፍቲ ናይ በዓል ትግራይ ከዓኒ ደይወፀ መዓት ሃፍቲ ኣሎ እዩ። ደይተፈለጠ መዓት ሃፍቲ ኣሎ እዩ። ስለዚ እንድሕር ምሁር ኣካል ኣቐሚጥካ ሲ ብዙሕ ነገር ከምፅእ ይኽእል፣ ብዙሕ ነገር ሓድሽ ክፈጥር ይኽእል። ብሓንቲ ጥራይ ከምዚ ምሽ ኣለካ፣ ስቕ ኢሉ ዕፉን ዝኾነ ጥራይ ባሕሪ፣ ባሕሪ፣ ባሕሪ ይብሉኻ። ባሕሪ ዘይብለን ክንደይ ሃገራት ኣለዋ ማዕቢለን። ናይ ግድን ኣይኮነን ባሕሪ ክህልወካ ክትምዕብል። ብሓቂ። ሶሪ ክኾልፈኪ። ባሕሪ ህዝቢ እዩ። ኤግዛክት። ያ። ህዝቢ እንተሰሚሩ፣ ኣነ ከም መንእሰይ ክዛረብ ከለኹ፣ ያ። ጠቕላሉ እውን እታ ትበሃል ዘላ እታ ናይ ሓልማ ትግራይ እንተተፈጢራ እውን ምስቲ ባሕሪ ኣለና ዝብሉ ዘለዉ ምስኦም ዓፂኻ ብስሩ ከም ናይ እስራኤል ዓፂኻ፣ ኤግዛክት። ምስቶም ዝነበርናዮ እውን እቶም ዝነበሩ እቶም ጓሓፋት ዝነበሩ እውን ያ። ምስኦም እውን ዓፂኻ ከም እስራኤል ጌርካስ፣ ኣም ሹር ትግራዋይ ከም ትግራዋይ ኣብቲ ውሽጢ ዘሎ ኣብቲ ውሽጢ ከም ትግራዋይ ዝሓስቦ ነገራት ስለ ዘሎ ዓፂኻ ክዓቢ ዝኽእል ትግራዋይ ኣሎ። ብስሩ ፍፁም ፍፁም። ያ። እቲ ትግራዋነት ከማን ገና ኣይወፀን ዘሎ፣ ከማን ናይ ገንፈለን ናይ ካብ ልብና ካብ ትግራዋይ ልቢ ኣይወፀን ከማን ዘሎ። ያ። ከምኡ ስለ ዝኾነ ከም ትብልዮ ዘለኺ ባሕሪ ዋላ ክስታይ ዋላ ክስታይ ቅንጦት እዩ ንዓና፣ ምንም ኣይኮነን። ያ። ስምረት ተሃልዩ ትግራዋይ ክገብር ይኽእል እዩ። ከውሒ እንደ ከመይ ድዮም ወለድና ካብ ሓንቲ እምኒ ከመይ ድዮም እንታይ ይበሃል ኢሎም? እሱ ኮሎ እኮ ኣብ ማንም ትግራይ ኮሎ እዩ። ዋላ ካብቲ ሕጂ ዝብሎ ትግራይ ኮሎ እዩ። ትኽክል፣ ትኽክል። እንታይ ድዩ መስለካ፣ መሪሕነት እዩ ዘድልየካ እምበረይ፣ ሕጂ ድማ ንሕና ዘድልየና ዘሎ መሪሕነት ቀዳሞት ትግራይ ንተጋሩ ኢሉ ዘቐምጥ መሪሕነት እዩ ዘድልየና ዘሎ። ናይ ዝሓለፈ ሓሊፉ እዩ። ናይ ዝውቀሰሉ ግዜ እውን ኣይኮነን። ኣብ ዝንወቅሰሉ ግዜ ክንወቅስ ኢና። ናይ ዝሓለፈ ግን ይኣኽለና፣ ይኣኽለና፣ ክንመሃር ኣለና። ብቲ ትግራዋይ እንድሕር መጀመርታ ብልጫ ተዋሂቡ፣ ንዑ ቀዳምነት ተተዋሂቡ፣ ንሱ ንሃገረ ኢሉ ዘየልመዐሉ ምክንያት የብሉን። እንድሕር ኩሉ ግዜ ካልኣይ ዜጋ ተቕምጦ እንድሕር ኮንካ ግን እንታይ ገዲስኒ ክብል እዩ፣ እንታይ ዘይረብሐሉ ነገር ክብል እዩ። ስለዚ እዚ እዩ ክመፅእ ዘለዎ። ሕጂ ኣብ ሰዓት እዚ እቶም ተጋሩስ ደሞም ስለ ዘፍስሱ ዘለዉ ንማንም ካልእ ሰብ ብልጫ ዝወሃበሉ ምክንያት ኣይክህሉን እዩ። ካብ ቅድሚ እቲ ትግራዋይ ተሪፉ ማለት እዩ። እዚ ካልእ ብጎኑ ኮይኑ ዘይበሃል ዝብል ዘሎ ግን ኣነ ርግፀኛ እየ ትግራዋይ ከም ዘይቅበሎ፣ ኣፀቢቑ፣ እንታይ ዝበሃል፣ ንለባም ንዓሻ ደርግሓሉ። መስለለይ እስከ ንገረኒ፣ እታ ምስላ እንታይ እያ ትብል? ንለባም ዓምተሉ ንዓሻ እንታይ ነበረ? ንዓሻ ደርግሓሉ ክንደየናይ ከይርድኦ፣ ንለባም ከኣምተሉ ክንደየናይ ከይስሕቶ። ሕጂ ሲ ትግራዋይ ድማ ለባም እዩ፣ ክርድኦ ኣለዎ፣ እቲ ኣብ መንጎ ላይን ዘሎ ዘረባ ሓንሳእ ሓንሳእ ይርዳእ ኢለ እየ ዝሓስብ። ከምኡ ክንከውን ኣለና። ይኣኽለና፣ ይኣኽለና። ካብዚ ዝዓቢ ዝመፀና ነገር የለን እየ ዝብል ኣነ። ካብዚ ፀላኢ ንላዕሊ ድማ ዝመፀና የለን። ገሊኦም ኣብ ዴሞንስትሬሽን ወፂኦም ከም ዝበሉ ከም ዝበሉ ዝብሉ ሰባት ንሕና ማንም ተኣዛዝ ኣይበናን እዩ። ባዕልና ሃገርና፣ ባዕልና ነንሕድሕድና ሓቢርና እዛ ሃገር እዚኣ ከመይ ጌርና ክንሃንፃ ኢልና ነቲ ዘሎ ትውልዲ ብጣዕሚ ብሃንቀውታ ርኢኻዮ። ኣብ ዲያስፖራ ዘሎ መንእሰይ ንባዕሉ ሲ ንትግራይ ከይዱ ንኽፈልጥ ንኽርኢ ዘለዎ ሃንቀውታ ዝፅዕረሉ ዘሎ እሱ ጥራይ እኳ ይኣክል። ካልእ ይትረፍ ብዙሕ ነገር ክገብር ይኽእል እዩ። ያ፣ ክገብር ይኽእል እዩ። ትግራዋይ ዘይገብሮ ነገር የለን፣ ክገብር ይኽእል እዩ። ዲያስፖራ ኣይኮነን ትግራዋይ፣ እቲ ህፃን ቆልዓ ኣብ ትግራይ ዝውለድ ንባዕሉ ክገብር ይኽእል እዩ። ትግራዋይ ዘይገብሮ ነገር እዩ። ርኢና ሓዲግና መፂናስ ንሕና እውን ክንገብሮ ንኽእል ኢና። ካባና ዝመፁ ወለድ ደቅና እውን ክገብርዎ ይኽእሉ እዮም። ትግራዋይ ዘይገብሮ ነገር እዩ። ክገብር ይኽእል። ኤግዛክት። ያ፣ ብጣዕሚ ፅቡቅ። ብጣዕሚ እየ ዘመስግነካ። ኣነ ታንክ ዩ፣ ብጣዕሚ እየ ዘመስግነኪ። ሕራይ ዝሓወይ። እሺ፣ እሺ። ቦተኪ፣ ኣብሽርኪ። እሺ፣ የቕንየለይ። ብጣዕሚ እየ ዘመስግነካ። ሕራይ ዝሓወይ። እሺ። ኦኬ፣ ቻው። ሓቢቢ። ቻው፣ ቻው። ደስ ይብለካ ከምዚ ለባም ተኣሽሙ ዝህብ። ኦኬ። ሃሎ። السلام عليكم. وعليكم السلام ورحمة الله وبركاته. ስሑር ናህና ኣኺሉ። ኣህለን ወሳህለን። ደሓን ኣልሓምዱሊላህ። ከመይ? ደርደሻ እዚኣ ናይ ሎማዓንቲ ናይ ለይቲ። ደሓን እየ። እወ፣ እወ፣ ኣልሓምዱሊላህ። እወ። እና ስሑር እያ ሓንቲ ተምሪ ክበልዕ። ቀጽሊ። ንሕና ተረሪስቲ ኮና። ንሕና ተረሪስቲ ኮና። ንሕና ተጋሩ ኢና፣ ጭቁናት ኢና፣ ተደብዲብና፣ ተጨፍጭፍና እምበይ ተረሪስቲ ለብል ነገር ኣይሰራሕና ኢና። ተረሪስቲ ኣብ 4 ኪሎ እዮም ዘለዉ። ኣብ 4 ኪሎን ዓዲ ሃሎን እዮም ዘለዉ ተረሪስቲ። ትግራዋይ ተረሪስቲ በዚ ናይ ሎማዓንቲ ዝበሎ ዲኺ? ኣብይ ኣሕመድ ዝበሎ ዘይጨኒቕዎ ዓቕሉ ጸይብዎ እዩ። እወ፣ ዓቕሉ ጸይብዎ ሰከረን ሞት እንድዩ ለሎ። ግን ብጣዕሚ እዩ ለሕዝነኪ። ቤተሰብና እናተወደኡ ብሰማይ ብምድሪ ሓውና ዝነበሎም ሲ ንዓና ተረሪስቲ ትብለና። እዚ ውግያ እዚ እኮ ናይ ህዝቢ ትግራይ እዩ፣ ሙሽ ናይ ወታደራት፣ ናይ ህዝቢ ትግራይ። ከም ህዝቢ ህፃን ዘይተረፈ እዚ እኮ ጆኖሳይድ ዝተኣወጁ ህዝቢ እዩ ዝዋጋእ ዘሎ። ብምንታይ ሕሳብ እዩ ንዓና እንታይ ዝበሃል ኢኹም፣ ተረሪስት ኢኹም ክብለና፣ ኣሸባሪታት ኢኹም ክብለና? ንሕና ኣይኮንና ኣሸበርቲ። ኣሸበርቲ ናይ ኤርትራ ወታደር፣ ናይ ኤርትራ መንግስትና፣ ኣብይ ኣሕመድና ናይ ኣብይ ኣሕመድ መንግስቲ፣ ናይ ኣምሓራ ፋኖና ምልሻ እዮም ኣሸበርቲ። ንሕና ኢና ከሲስናዮም ዘለና። ንሕና ኣብ ዓለም ነቕርቦም ኢና፣ ኣብ ICC ክቐርቡ እዮም። ግን ብኸዚ ብዛ መጨረሻ ዕድሞም መንግስቱ ሃይለማርያም ዝበሎ ኩሉ እዩ ዝብል ዘሎ። እዚ ሰብኣይ እዚ ኩሉ ግዜ መንግስቱ ሃይለማርያም the last minute፣ the last minute እስከ አውሮፕላን እስከሚሳፈር የተናገረው ልክ አብይ አሕመድ የሚለው ትግርኛ ኢና ዘለና። እሱም እንደዛ ሲል ነበረ። ትግርኛ ኢና ዘለና። ትግርኛ ፕሮግራም እዩ ዘለና። አዎ፣ ግን አንዳንድ አማርኛ የሚሰሙ ገብተዋል፣ አይቻቸዋለሁ። ኦኬ፣ እሺ፣ እሺ፣ ኦኬ፣ ቀጽሊ። እና እኔ የምላችሁ የፈለግኩት መንግስቱ ሃይለማርያም the last minute የሚሄድበት አውሮፕላን፣ የሚሳፈርበት አውሮፕላን ተዘጋጅቶለት የተናገረው ቃል እንደ አብይ አሕመድ ነው ያለው። እነዚህ ሽፍታዎች ወንበዴዎች እየመጡ ነው ለወያኔ ማለት ነው። ወያኔ ማለት ህዝብ ትግራይ ነው። ህዝብ ትግራይ ያ መሮት ከዛ ችግር ላይ ለመውጣት ልጆቻቸው ሂዱ ተዋጉልን ነፃ አውጡን ብሎ የላኳቸው የትግራይ ህዝብ ነው እንጂ የትግራይ ወታደር እንደ ወታደር እንደ ኢትዮጵያ ወታደር ተሰባስቦ ወታደር የሆነበት የለም። የትግራይ ህዝብ ልጆች ናቸው። ወላጆቻቸው ለማዳን፣ እህቶቻቸው ለማዳን ይኸው ዛሬ ምንድን ነው ያደረጉት? ከአማራ ክልል ሳይቀር፣ ከኤሪትራ ሳይቀር፣ ከኢትዮጵያ ሳይቀር፣ ከሶማሌ ሳይቀር፣ ከኢማራት ሳይቀር ልኮ ትግራይ ለማውደም ነበረ የላካቸው ወታደሮቹ። ትግራይ ግን አልወደመችም። አላህ ስብሓነ ወተዓላ ደግሞ ከኛ ጋር ነው። ይሄ ንጹህ ህዝብ ሁል ጊዜ እየደማ እየሞተ የሚያልፈው ያለው ህዝብ እንደገና ደግሞ አንተ አሸባሪ ነህ ማለት በየትኛው ሂሳብ ነው? አብይ አሕመድ አይደለ እንዴ የኦሮሞ ህዝብ የሚጨፈጭፈው? አብይ አሕመድ አይደለ እንዴ የአማራ ታች ያለው ገበሬው የሚጨፈጭፈው የሚያሳርደው ያለ? አብይ አሕመድ አይደለም እንዴ ይሄ ጀግናው ህዝብ የማይደፈረው ህዝብ ደፍሮ በሰባት ሀገሮች ትግራይ አመድ እየደበነው ያለው፣ በአውሮፕላን አይቀር በትላልቆች ከባድ መሳሪያ የማይቀር ህፃኖች መድፈር፣ መግደል፣ ማረድ አብይ አሕመድ አይደለም እንዴ ህዝብ የሚያሸብረው ያለ? እንዴት ነው አሸባሪ አሸባሪ የሚለው ለአሸባሪ ያልሆነ ህዝብ? እሱ ነው አሸባሪ። የራሱ ስም ለምን ለኛ ይሰጠናል? አያቴ አላህ ይርሐማት ትላለች፣ አትሳደቡ ከሰው ጋር ትላለች። ለምን ስንላት ያ ሰዳቢ የራሱ ቆሻሻ፣ የራሱ ሌብነት፣ የራሱ ውሸት እናንተ ላይ ነው የሚጭነው። የእናንተ ንጹህ ልብስ ደግሞ ይወስድባችኋል ብላለች። እውነት ነው። አብይ አሕመድ የሚያደርገው እንደዚህ ነው። የትግራይ ህዝብ እንደ ህዝብ ጡት ነካሽ ብሎናል። እናንተ ሌቦች ብሎናል፣ ውሸታሞች ብሎናል። እንደገና ደግሞ የቀን ጅብ ብሎናል። ምን ያላለን ነገር አለ? ለምንድን ነው ያ ብሔር ብሔረሰቦች እህ ብሎ ስለሚሰሙላቸው ትናንትና ሲያንጨበጭቡ ነበረ። እኔ እዛ ማነው ስሙ ነው ሰዎቹ በተሰበሰቡበት እኔ አምባገነን የምታደርጉኝ እናንተ ህዝቦች ናችሁ፣ አምባገነን ለመሆን ደግሞ ምንም ጊዜ አይወስደኝም አለ። አንጨበጨቡለት። ለምን እንደዚህ አልክ ብሎ እኮ የሚጠይቀው ሰው የለም። እውነት እነዚህ የተማሩ ናቸው ከእሱ ጋር ቁጭ ብሎ የሚሰሙ የእሱ ውሸት? ውሸታም ቀዳዳም፣ ቀዳዳም ነው አብይ አሕመድ። ስሙ ራሱ ቀዳዳም፣ የዓለም በሙሉ ቱልቱላ ያሉት። ይሄ ለኢትዮጵያ አይመጥነውም ነበረ። ግን ምን ይደረግ፣ ህዝቡ በመጣበት ያንጨበጭባል። ከሄደ ደግሞ ተሳድቦ። እኛ በከተማ ላይ እኮ ሰራተኛ በሙሉ እኮ ነው ጁንታ የሚለን ለትግሬዎች። ምን ማለት ነው ጁንታ? ጁንታ እኮ ያልተመረጠ ልክ እንደ አብይ አሕመድ ማለት ነው። የራሱ የሚገልጠው ለእኛ ይሰጠናል። ሁል ጊዜ የራሱ ስም ነው የሚሰጠን። ጡት ነካሽ ያለው እሱ ነው ጡት ነካሽ። የትግሬ እናት ናት እዚህ ያደረሰችው። ልብሱ አጥባ ምግብ ሰጥታ ያሳደገችው ያስተማረችው የትግሬ እናት ናት። አብይ አሕመድ ግን ምን ሆነ? ጡቷ ነው የነከሰው። ለእኛ ደግሞ ጡት ነካሽ አለ። ለእኛ ጁንታ አለ። ለእኛ የማይመጥን የራሱ ጸራፊሲ ናይ ባዕሉ ስም ይህበካ ኢሎ። ይሄ የራሱ ስም ሁል ጊዜ የሚሰጠን ነው። እኛ አይደለንም አሸባሪዎች። አሸባሪ ራሱ ነው። ህዝብ በሙሉ እንደ ህዝብ 120 ሚሊዮን ህዝብ የኢትዮጵያ ህዝብ እየተሸበረ እየተሳደደ ራስ በራሱ እንዲተራረድ እንዲገዳደል ያደረገው በዚህ 3 ዓመት ሙሉ የፈሰሰው ደም 100 ዓመት ሙሉ አልፈሰሰም የኢትዮጵያ ህዝብ ደም። እንኳን ተይውና የ27 ዓመት በሰላም የኖሩት ገሃነም አድርጎላቸዋል። ይሄ 3 ዓመት ግን ሰዎች ለእውነት አይቆሙም። እውነት ስለሌለ ነው የሁላ ስቃይ የደረሳት ኢትዮጵያ። እውነት የለም። በእውነት ብንቆም ኑሮ ትግራይ የሁላ ጫና የሁላ ግድያ አይደርሰንም ነበረ። ማንም ሰው አልቆመም። ትናንትና ግን የአማራ ክልል ስለተነካ በአጣዬ ሰላማዊ ሰልፍ ወጡ። ግልብጥ ብሎ ነው የወጡት። ማንም ሰው ግቡ አልተባሉ። ፖሊሱ በሙሉ ይጠብቃቸው ነበረ። እንዴ እቺ ኢትዮጵያ የአማራ ማን ነው ያደረጋት? የብሔር ብሔረሰብ እኮ ናት። ለዛም ፊንፊኔ ናት፣ የኦሮሞ ከተማ ናት አዲስ አበባ። እንዴ የኦሮሞ ህዝብ ሲታረድ ሰላማዊ ሰልፍ መውጣት የለም። የኦሮሞ ኦሮሞ ነው የሚወጣው። ትግሬ ሲታረድ ትግሬ ነው የሚወጣው። አማራ ሲታረድ አማራ ነው የሚወጣው። እንደዚህ አይደለማ። አንድነት ኢትዮጵያ የሚባለው እንደዚህ አይደለም። ኢትዮጵያዊ ከሆኑ ለትግራይ ያሳዩ ነበረ ኢትዮጵያዊነታቸው። ኖ ኢትዮጵያዊ ናቸው ለምን ይገደላሉ ብሎ ቢቆሙ ዛሬ ቀን አንለይም ነበረ። ዛሬ ቀን ሀገር አለ እንል ነበረ። አሁን ግን እንደ ሀገራችን እንዳልሆነ ራሳቸው ነው በአደባባይ እየነገሩ። እኛ ጁንታዎች፣ እኛ አጋሜዎች፣ እኛ ትግሬዎች። እንዴ ኢትዮጵያ እኮ ክሬዲት ያደረጋት ትግሬ ነው። ኢትዮጵያ እንድትሆን ያደረጋት እኮ ትግሬዎች ናቸው። የትግራይ ጀግና ነው። አሁን አያችሁት እኮ በ3 ዓመት ሙሉ ስንት ሰው እንደታረደ። ቁጭ ብላችሁ ማሰብ አቅታችኋል። የሰው ጥላቻ ብቻ ጥላቻ። እወ እሱ እና እንድትሄጂ ጥላቻ ነው። ቁጭ ብሎ አያስቡም። አሁን ለኤሪትራ ምንድን ነው ያተረፈችው? ምንም ያተረፈችው ነገር የለም። እንደገና ማዕቀብ ተወደቀባት። ለምን ማያስብ ህዝብ ይሄ ነው የሚያመጣው። ለኢትዮጵያም እንደዛ ቢያስቡ ኑሮ ትግሬዎች ነን እንደኛ ቋንቋ አላቸው ለምን ትሄዳለህ የእኛ ቢዝነስ አይደለም ቢሉት ኤሪትራውያኖች የሁላ ችግር አይደርሳቸውም። ናይ ኤሪትራ እውን እዚ ኩላ ችግር ንኤሪትራ ይበፅሓይ ነይሩ። ማዕቀብቲ ይወድቀላ ነይሩ። እቲ ልወሃቦ ፈንድ ኣይክልኸል ነይሩ። ንሱዳን ተሂቡ ኣሎ 120 ዩሮ። ግን እዚኦም ልድሕሪት ኣይሓስቡ፣ ልቅድሚት ኣይሓስቡ፣ ኣብ ማእኸል ደው ዝበሉ ህዝቢ እዮም። ለኤሪትራ ልባዕሎም ንተናዕሎም ዓዲ ዓድና ልብልዋ እኳስ ኣይሓሰቡላን። ምስቲ ሓደ ውልቀ ሰብ እዮም ልኽተሉ ለለዉ ከም ትጎሕጣጥ ግመል። እዚ ክኸውን ኣይኽእል እዩ። ነጋ ሎማዕንቲ ኣብ ትግራይ ዝተገበረት ኣብ ኤሪትራ ለይግበረሉ ምኽንያት የለይ። ኣብ ማእኸል ዓዲ ለይግበረሉ ምኽንያት የለይ። እዚ ናይ ህዝቢ እዩ። ህዝቢ ኢሉ ውዳእ ለሎ፣ ህዝቢ ኢሉ ሞት ለሎ። እቲ ልሞቶ መፂኡ ደሞ ከም ዓዱ ከም ዝፈረሰቶ ዓዲ ማቱ እውን ከፍርስ እዩ። ላፍረሰሉ ኣይገድፎን። እዚ ሕርቀት ኣብ ኣነ ይኮነ ለሎ፣ ኣብቲ ወሪድኩም ለለኹም ኣብ ትግራይ ለሎ ህዝቢ ልሳቀ ለሎ እዚ ሓሳቡ። ግን ንስኻትኩም ደሞ ምስ ኣምሓራ ናወፃኹም ትግራይ ይጨፍጨፍ ትብለኹም። ምስ ኣምሓራ ናወፃኹም ሰላማዊ ሰልፊ ትግራይ ክትነፅት ኣለዋ፣ ትግራይ ኤርትራዊ ክኽፈል ኣለዋ፣ ኣምሓራ ክወስድ ኣለዋ። መን ኢኹም ንስኹም እንዴ? ንባዕልኹም እኮ ኣይትተርፉ፣ ንባዕልኹም እኮ ኢኹም ሓዊ ተእግዱ ኣለኹም። ንዓና ከም ዳይናሶር ተፅሪና ንባዕልኹም ከም ዳይናሶር ትፀርዩ ኣለኹም። ወታደርኩም ተወዲኡ ኣብ ትግራይ ለሎ እንታይ እዩ ዝሰርሕ ለሎ ኤሪትራዊ ወታደር? ውፃእ ተቢሉ፣ ውፃእ ተቢሉ። ከመይ ዓይነት ድንቁርና እዩ ለሎ ባኹም? ስለዚ ኣሜሪካን ርእስኩም ኣንጠልጢላ እያ ተውፀኩም፣ ጎረራኩም ሓኒቃ እያ ተውፀኩም። ፅቡቅ ኣይኮነ እዚ። እንታይ ዓይነት ታሪክ ክልየኩም ንደቅኩምስ እንታይ ዓይነት ታሪክ ትነግርዎም? ትግራይ ጨፍጭፍና፣ ትግራይ ሰሪቅና፣ ኣዶ ትግራይ ኣብኪና፣ ኣዶ ትግራይ ደፊርና፣ ገዳማት ኣፍሪስና፣ መስጊዳት ኣፍሪስና፣ ቤተክርስትያን ኣፍሪስና፣ እዚ ዲኹም ትነግርዎም? እዚ ዓይነት ታሪክ ዲኹም ትደልዩ? ፅቡቅ። እወ፣ ስምዒ እንዶ ኣበባ፣ ፅቡቅ ኢኺ ዘለኺ። ናይ ግድን እዩ እዚ ታሪክ እዚ ክኸውን እምበር ካልእ ታሪክ ክኸውን ኣይክእልን እዩ። ምክንያቱ እዚ እቲ ፋክቱም ዘሎ ሕጂ እቲ ዝግበር ዘሎ እዩ ታሪክ ክኸውን ዘለዎ። ንሕና እውን ቅድሚ ሕጂ ኣይትዛረቡ ዝንበሃል ዝነበርና ብቤተሰብ ይኹን ብመንግስቲ፣ ብሕወሓት ብወያነ እውን ይኹን በጃኹም ፅልኢ ተብዝሑልና፣ ሱቕ በሉ፣ ኣይትዛረቡ እንዳተባሃለ ዝሓለፈ ጌጋታት ተኣሪሙ ሕጂ ክስነድ ኣለዎ፣ ክፀሓፍ ኣለዎ፣ ክምዝገብ ኣለዎ፣ ኣብ ታሪክ ክኣቱ ኣለዎ። ንሕና ከዓኒ ቴሮሪስት ኣይኮናን። ንሕና እቲ ቃልሲ ናህና ርኢኽዮ ናይ ህዝቢ ቃልሲ ስለ ዝኾነ እዩ ኣብዚ ዓወት እዚ እውን በፂሑ። ምክንያቱ ሕወሓት በይኖም ብዘይ ህዝቢ ወላ ሓንቲ ክገብሩ ይኽእሉን እዮም፣ ወላ TDF፣ TDF ብዘይ ህዝቢ ከዓኒ ወላ ሓንቲ ክገብሩ ይኽእሉን እዮም። ስለዚ ተተሓሓዘ ነገር ስለ ዝኾነ ወላ እኳ እሱ ዕግርጊሩ ቴሮሪስት ተበለ፣ ቴሮሪስት ዝበሃል ኣብ ዓለም ሲ እቶም ናይ ዓለም ሕጊ ኣቐሚጦሞ ዘለውስ እንታይ ዓይነት እዮም ቴሮሪስት ዝበሃሎም ሰባት ይፈልጡ እዮም። ግን እዚ ዓፅሮሞት እዩ፣ ዓቕሊ ፅበት እዩ ዝብሎ ስለ ዝጠፍኦ ናይ ግድን ከምኡ ክብል እዩ። ንሕና ግን ዓለም ሙሉእ መስኪሩልና እዩ ኦልሬዲ ከም ተወረርና፣ ከም ተበደልና፣ ከም ተዘለምና፣ ህዝብና ከም ተሰደደ፣ ከም ተፈናቐለ፣ ሕጂ እውን ናብ ጥምየት ይእትዎ ከም ዘለዉ ርኢኽዮ። እኽሊ ዝተበላሸወ ኤክስፓየር ዝገበረ፣ ዘይቲ ኤክስፓየር ዝገበረ ኣምፅኦምሉ ስጋብ ከምዚኦም ማዕሮ ወላ ሕጂ እውን ኣይወፀሎምን ዘሎ። ግን ኣብቲ ናይ ቃልሲ ስለ ዝፈሸሉ ግን እቶም ናቶም ምሁራን ዝበሃሉ፣ ምሁራን እውን ኣይኮኑን፣ ምሁራን ዝበሃሉ ክዛረቡ ጀሚሮም። ሕጂ እንታይ ክብሉ ጀሚሮም? ህዝቢ ትግራይ እኮ ተወፂዑ እዩ፣ ህዝቢ ትግራይ እኮ ከምዚ ኮይኑ እዩ። ዋእ፣ ሕጂ እዚ ኩሉ ምስ ተረኸበ እንታይ ዋጋ ኣለዎ ሕጂ ደኣኒ? ካብ መጀመርታ ነይሩ እምበረ ከም ዝበልክዮ ሲ ኣብቲ ናይ ኣምሓራ ክኸውን ከሎ ጥራይ ደም ዝኸብር፣ እቲ ኦሮሞ እንዳሞተ፣ ትግራዋይ እንዳሞተ ኢትዮጵያዊ ዘይትበሃለላ። ሕጂ እኳ ኩሉ ወላ ኣብቲ ሜዳ ዘለዉ እኮ ተሰሚዕክዮም ሎማዓንቲ ኣነ ይሰምዖ ነይረ ከምኡ ኢሉ እቲ መራሒ ናይ ጋንታ ወይ ናይቲ ሚሊታር ይዛረብ ነይሩ። እዚኣ ንሕናሲ ሽማ ክነልዕላ ዘይንኽእል ሃገር ስጋብ ሎሚ ዝፀናሕና ኢትዮጵያ ክብል ከማን ኣፅሊእዎ ከምቲ ንዓና ኣፅሊኡና ዘሎ። ስለዚስ ሓደ መንፈስ እዩ ዘሎ፣ ሓደ ተሓሰባ እዩ ዘሎ፣ ሓደ ራእያ እዩ ዘሎ። ንሕና እቲ ቃልሲ ብከምኡ መልክዕ ኢና ክንቅፅል ዘለና እና ክንስከፍ የብልናን። ግን እቲ ኣብ ሪስክ ዘሎ ቦታታት ኣብ በዓል ኢትዮጵያ ማለት እዩ፣ ኣዲስ ኣበባ ይኹን ኣብ ካልእ እቲ ሰብ ከምቲ ዝበሃል ዘሎ ንተፈላለየ መቕፃዕቲ፣ ንማእሰርቲ፣ ንገለ ዝበሃል ዘሎ ክጥንቀቕ ኣለዎ። መጠረሽትኡ ግን እቲ ጆኖሳይድ ሓንሳብ ንትግራዋይ ኢሉ ስለተወሰነ ንድሕሪት ዝመልሶም የለን እዩ። ንሳቶም ስጋብ እቲ መጠረሽታ ንሳቶም ክገብሩ እዮም፣ ንሕና እውን ስጋብ መጠረሽታ ክንቃለስ ኣለና። ናብ ብጣዕሚ እየ ዘመስግነኪ ኣበባይ። ዓዲ ለለው ደሞ ተጠንቀቁ፣ በይዛኹም በይዛኹም ኣይትውፅኡ፣ ኣምሽኹም ኣይትውፅኡ፣ እንዳ መስተ ኣይትኽዱ፣ ዋላ ክርስትያን ትኾንኩም እውን ኣይትውፅኡ። እስኻትኩም ሙስሊማት ሓደ ሓደ ተጋሩ ደሞ ዋላ መስጊድ ለይትረፍኩም፣ እዚ መስጊድ ዝስገድ ገለ ኣብ ገዛኹም ስገድዎ። ብጣዕሚ ኢና ተጨንቕና ለለና ወላሂ ኡስታዝ። ኣነ ወላሂ ቀትሪ ምስ ለይቲ ድቃስ ኢና ስኢና ለለና። ንምንታይ ኣይትፈልጥዎ ይፀላእኹም። ሰራሕተኛ ክዳን ትሓፅብ እዚአን መረባ ዝፀርጋ እኮ እየን ጁንታ ዝብለዎ ዘለዉ ንተጋሩ። ጁንታ ጁንታ እንታይ ዝበሃል እዩ ጁንታ? ጁንታ ሕና ኣይኮንናን። ሕና ተጋሩ ኮይንና እንታይ መስለኪ? ኢትዮጵያውያን እናኽበርናያ። ስምዒ እንዶ፣ ኖርማል እዩ፣ ናይ ግድን እዩ። እንታይ መስለኪ፣ እዚ ህዝቢ ስቕ ኢሉ እንኳን ዶ እቲ ኖርማል ህዝቢ ሰራሕተኛ ትብልዮ ዘለኽሲ፣ እቶም ሚኒስተራት፣ እቶም ሰላም ሰላም፣ I am Oromo, I am stand with you። ንሕና ከማ we stand with you። ንሕና እውን ምስ ኦሮሞ ጠጠው ኢልና ኣለና። ኣጆኹም፣ ክንዕወት ኢና ብኩላትና። ሙሽ ዶ እዚኦም ሰራሕተኛ ትብልዮም ዘለኺ ኣበባ፣ እቶም ሚኒስተራት፣ እቶም ሓለፍቲ፣ እሳቶም እኳ ተቐቢሎም ከምኡ እንዳበሉስ እንታይ ትፅበይ ደኣ? እቲ ተራ ሰብ ደኣ ወሪድዎ፣ ሰብ ደኣ ይቐልድ እምበር ወላ ሓንቲ ካልእ ኣይብልን እዩ። ኣብ ትምህርቲ ዓለም የለዋይ። በቃ ዘሕዝነኪ ነገር እኮ ኣብ ኣእምሮኦም ሲ ክንድይ ቀሪፆም ኣለዉ። እቲ ጁንታ ሲ ንዓና ኣይኮነ ይኮ ንባዕሉ ይኮ ዝውክል ካልገርመኪ። እወ፣ እሱ እሞ ኣብኡታት ኣይበፅሑ። ንሰ ስቕ ኢልካ ምቕላድ ሹም ጥራይ፣ ተቐቢልካ ሹም ምቕባል ስለ ዝኾነ፣ እንታይ ድዩ መስለኪ? እንዳ ሰሓቑኻ ስራሕ፣ እንዳ ሰሓቑኻ ኣይትብላዕ ኢሎሞ እሞ፣ ንሕና ስራሕና ንገብር። ደሓር ብተግባር መን እዩ እቲ ጁንታ፣ መን እዩ ዘይጁንታ ይረአ። መልእክት አለኝ አሁን። ኦሮሞ ወንድሞቼ፣ ጀግናዎች፣ የጀግና ልጆች፣ የአባገዳ ልጆች፣ አንድ መልእክት አለኝ። እና አንዳንድ ጊዜ እናንተ ሰዎች መሀላችን ላይ የገባውን ኦሮሞ መቼ ቆመ ከእናንተ ጋር? ቄሮ የት አለ? ቄሮ፣ አዎ እናውቃለን። ቄሮ በረሃ ወርደዋል። ልክ እንደ ትግራይ ልጅ ወርደዋል በረሃ ውስጥ። ከተማ ውስጥ እየተገደለ ሰልችቶት በረሃ ላይ ወጥቶ በጥይት እየተዋጋ ነው ያለው። ሜዳ ላይ ወጥቶ እየሞተም እየተታገለ አገሩ ነፃ ለማድረግ ልክ የትግራይ ልጅ የሚያደርገው ነው። ግን ኦሮሞ ሆኖ ደግሞ አሉ ባንዳዎች፣ ልክ እንደኛ ሀገር ያለ ትግሬዎች ባንዳ ያሉት እንደዛም አሉ። ስለዚህ እኛ አብረን ነው መስራት ያለብን። እናንተ ፊንፊኔያችሁ ተቆጣጥራችሁ የራሳችሁ ሀገር እስከምታደርጓት እናንተም ትዋጋላችሁ። በረሃ የወጣችሁት ነፃነታችሁ ለማስተካከል ነው። እኛ ደግሞ ልክ እንደናንተ ነፃነታችን አስተካክለን ትግራዊነት ሁነን ለመቀጠልና የራሳችን ሀገር የብቻችን ሀገር አድርገን ማንም መጥቶ እንደማይገለን ማንም መጥቶ የማይፈነጭባት ትግራይ ለማድረግ ነው። እናንተ ደግሞ ልክ ኦሮሚያ እንደዛ አድርጋችሁ ለማድረግ ስራችሁ አታቁሙ፣ በርቱ። እናንተ የምታደርጉት ስራ ቀላል አይደለም። የትግራይን በዛ ሲያደርግ እንደዚህ ስራ፣ እናንተ ደግሞ በዚህ ስታደርጉ ጠላቶቻችን አጭር ጊዜ ነው ያላቸው። እናንተ ብቻ በርቱ፣ የሰው ወሬም አትስሙ፣ እኛም አንሰማም። እኛ ከእናንተ ጋር ቁመናል፣ እናንተም ከእኛ ጋር ቁሙ። ሰላማዊ ሰልፍ እዚህ ሀገርም ስትወጡ አብረን ለመውጣት እንሞክር፣ አብረን ድምጻችን እናሰማ። ውጤቱ ደግሞ አብረን ለጋራ እንዲሆንልን የእኛ ውጤት እኛ ሀገር ስንሆን እናንተም ሀገር እንድትሆኑ። አሁን ዝም ካላችሁ ግን ሰላማዊ ሰልፍ አክት ካላረጋችሁ እናንተ አልተጎዳችሁም የሚል የውጭ ሀገር መንግስቶች እንደዛ ነው የሚያስቡ። ሰላማዊ ሰልፍ እንደ ድሯችሁ እንድትወጡ። እኔ ከእናንተ ጋር ወጣ ነበረ ቆይቻለሁ። ጀዋር ከታሰረ ጀምሮ እወጣለሁ ሰላማዊ ሰልፍ። ግን ለምንድን ነው ጀዋር ታስሮ ብዬ የምወጣው? በሃይማኖቱና በብሔሩ ስለሆነ ያመኛል። በሃይማኖቴ ጋር እገናኛለሁ ከሱ ጋር፣ በብሔሬ ደግሞ እገናኛለሁ። እኔ ትግሬ ሙስሊም ነኝ፣ እሱ ደግሞ የኦሮሞ ሙስሊም ነው። እኔ በስልጣን ላይ እወጣለሁ ቢል ማንም ሰው አይወጣኝም። ቢካዝ ትግሬ ነኝ፣ ቢካዝ ደግሞ ሙስሊም ነኝ። እንደዛ አይነት ፊሊንግ ስላለኝ ለጁሃር ወጥቼለታለሁ። ቲኬት ቆርጬ ስቴት ከስቴት ሂጄ ወጥቻለሁ። ድምጤ አሰምቻለሁ። ለምን? በብሔሩ ስለሚገፋ፣ በሃይማኖት ስለሚገፋ፣ እኩልነት ስለሌለ ኢትዮጵያ ውስጥ አንድ ሃይማኖት አንድ ቋንቋ ስለሚሉ እኛ አንቀበለው። እንደ ኦሮሞ ህዝብ፣ እንደ ትግራይ ህዝብ አንቀበለው። በመለስ ዜናዊ ነው መስጊዶችም የተሰሩ። በመለስ ዜናዊ ነው ቁርአንና ሐዲስ እንዲቀራ የተደረገው አዲስ አበባ። ሙስሊሞችም ካላችሁ አትዋሹ፣ ይሄ ተናገሩ። አንድ መንግስት መጥቶ ያጠቃን የጎዳንም ተናገሩ፣ የጠቀመንም ተናገሩ። ያጠፋውም ይኖራል መለስ ዜናዊ ኦፍ ኮርስ አለ። ግን በዛ ልክ ደግሞ የሰራልን ጥሩ ነገር ደግሞ አንርሳ። ሰዎች አትርሱ። እኛ በአብይ አሕመድ ስንት ስቃይ አየን። ኢማሞቻችን ተገደሉ። ቤታቸው ውስጥ እየሄዱ እየታረዱ ተኝቶ ከሚስቶቻቸው ጋር አራስ ሳይቀር አራስ ልጅ ሳይቀር አርዶ የሚሄዱ የኦሮሞ አሊሞች ስንት ሙተዋል። በእስላምነቱም ብቻ። የትግራይም እንደዛ አዲስ አበባ ውስጥ የመጡት ለስልጠና ለሰላማዊ ሰልፍ ለድምጻቸው ለማሰማት ሲመጡ በመድኃኒትም አድርጎ በምንም አድርጎ እየተገደሉ ነው ያለው። አማራ ሀገር ያለው ማን ነው የሚሞተው? የአማራ ሙስሊም ነው የሚሞተው። ለምን? አንድ ሃይማኖት አንድ ቋንቋ ስለሚሉ ኢስላም አማራ አይፈልጓቸውም። አሁን በየቦታው ስትሄዱ የአማራ ታረድን የሚሉ ማን ነው እስኪ ስትሉት አሊ፣ ፋጢማ፣ ጀማል ናቸው። እሺ፣ ማነው ስሙ? ኣጠቓልሊ ኣበባ፣ ንኻልእ ሰብ ከዓ ዕድል ክንህብ ኣጠቓልሊ። እሺ፣ እና ጠላታችንን ጠንቅቀን እናውቃለን። ኦሮሞ ወንድሞቼ እህቶቼ፣ ወደፊት እንሂድ፣ እንጓዝ አብረን እና ጎብዙ፣ አብሽሩ። እንግዲህ አላህ ይርዳን እና ሹክረን ሐቢብቲ። ኦኬ። ቴንክ ዩ በጣም ኡስታዝ። እሺ ኣበባ፣ ሽክረን ሽክረን። ኦኬ፣ መን ሓፍትና ደዊላ? ሰላም ሰላም። ሰላም ቤተዋይ፣ ከመይ ኢኺ? ጸጋ፣ ናትኪ ስእሊ ድዩ? እዎ ናተይ። ወይ ማሻኣላ ክትጽበቒ። እሽ። ናይ ትግራይ ደም እንድያ ሒዛ። ብጣዕሚ ደስ ይብል። ቁናኖ ኩሉ ደስ ይብል። እሺ። ምድናቕ ጽቡቕ እዩ ሓደ ሓደ ግዜ። እዞም ጸዓዱ ብቐሊሉ እዮም ዘድንቑ። ክትጽበቕ፣ ከጸብቐልካ ገለ ኖርማል እዩ ብኣቶም። ኣባና ኣይተለመደን። ያ ማሻኣላ ማሻኣላ ኢለ ኣለኹ። ዓይኒ ከይኮነኪ ማሻኣላ ኢለ ኣለኹ። እሺ። የቐኔን። እሺ። ኣነ ዝደሊ ክናገር ማለት እዩ። ተጋሩ ኣለና ናብ ማትና ሃተፍተፍተፍ ንብል። ለምሳሌ ብዝሓለፈ ስሩዱእና ናበሉ ኣምሓሩ ማለት እዩ። እወ። ሩዱእና ናበሉ፣ ያኒ ኣጣየ ድዩ ኣበይ ቦታ እዩ እንድዒ፣ ብቻ ግን ተኸቢብናስ ሩዱእና ናበሉ። ድሓር ፆም ሸር ይገብርዎ። ልመን እዮም ድምፂ ዝኾን ኣለዉ? ናብ ዓና ዘይንገበር። ሓቂ። እንታይ ኣትዩና? ካብኡ ለለ ኣብና ማትና ናብ ናይ ኤርትራ ከይድና ንፃረፍ ኣለና። ለለ ናይ ኤርትራ ናይ ትግራይ ባንዴራ ገይሮም እንታይ ገይሮም ኣንተወስ ሓደ ኣርቲስት ነይሩሲ እዚሲ ትግራይ ትግራይ ናበለ ነይሩሲ ለኣዲስ ኣበባ ጎዩ ይመፁ ኢሎም። ልክዕ ከም ትግራይ ኮይኑ ኣናጊሩ። ካብኡ ተደጋጋሚ ለለ ናይ ሙስሊም ትግራይ ናይ ሙስሊም ትግራይ እና ክርስቲያንስ ተባእስ ክንደይ ነገር ይፀያል። ኣብ ውሽጢ ተኣተኹ ግን ኤርትራ ኮይነ ግን እዮ። እወ። ኣነ ሓፊረ ዶ። ርግፀኛ ክትኮን ኣለኪ። ከምስታት ዓይነት ኣነ ብዙሕ ብዙሕ ፕሮፋይሎም ኣትየ ርኤ። መጀመርታ ናይ ተጋሩ ሽም ሒዞም ናይዚኦም መራሕቲ ናይ ትግራይ ስእሊ ገይሮም ኣብ ውሽጢ ከምኡ ገይሮም፣ ግን ብሃይማኖትን ብገለን ብገለን እንዳተፃረፉ መጠረሽትኡ ዝኾነ ነገር ገለ ትረኽብሎም ኤርትራውያን እዮም፣ ተጋሩ ይኮኑ። ኣዎ ክነግረኩም ተጋሩ ኣሕዋተይ ክርስቲያን ናመስሎም ኣነ ካብ ኣምሓሩ ክርስቲያን ዕፅፊ ብዕፅፊ ኣስላማይ ትግራዋይ ይበልፀኒ ባዕለይ ወገነይ ማለት እዩ። ኣዋ ሓንቲ መዓልቲ ተጋሩ እወ ቀፅሊ፣ ይቋረፀኪ ኣሎ። ሃሎ ኣለኺ ፀጋ? እወ ሕጂ መፂኺ። እወ ጠፊእኺ ፀኒሕኺ። እወ ቀፅሊ። እናሲ ክርስቲያን ኣስላማይ እና ትግራዋይ ሲ በፍፁም ተባኢሱ ኣይፈልጥ እዩ። ይኸው ሓደ ነገር ተፈፂሙ መስጊድ ተቃፂሉና ፈልጥ? የለን። ቤተ ክርስቲያን ተቃፂሉና ፈልጥ? ኣይፈልጥን። ኣክሱም ዝኩለ ለበራበሩ ነበሩ፣ ፍትሒ ለኣክሱም ነበሩ። ሕዚ ጥርቅም ኢሎም እኒአው። ይኸው ሎማዓንቲ እኮ ወፂኡ እኒኦ። መስጊድ ኣልነጃሽ መን ሃም ዝወቅዖ። እወ። እናሲ ኣብ ንሕና ሲና ባዓልና ትኩረት ንግበር። ኣብ ናብ ማትና ከይድና ኣይንበኣስ። ኣስላም ትግራዋይና ክርስቲያን ትግራዋይ ሓንቲ መዓልቲ ተባኢሱ ኣይፈልጥ። ኣነ ምስ ኣስላም እየ ለዋጣሕኹ። ግና ሓንቲ መዓልቲ ዋ እንታይ ኮይኖም ኣክሱም መስጊድ ኣይስራሕ ትበሃል እኮ ሓደ ክፉእ ነገር ገብሩ ነይሮም እዮም። ግን ሰብኣውነት እኒኦና ተጋሩ። ኣምሓር እኮ እዮም መስጊድ ኣቃፂሎም ዝጭፍሩ። ትኽክል። ኣምሓር እኮ እዮም ቤተክርስትያን ኣቃፂሎም ዝጭፍሩ። ትግራዋይ ከምዚኣ ዝበሃል የብሉ። ይኸው ልዚ እዩ ተቐኒእና እኒኦ። ኣብዚ ኩላ ኣቲና እኒኦና። ብዚ እኮ እዩ ብፍቕሪ ብሰላም ብስኒት እዩ። ስለዚ እስኹም ለሲ ከምኡ ኢለን ፖስት ልግብራሲ ከይድኹም ኣብኡ ዝፍቆ ኢልኩም ኣይትፃረፉ። ሕለፍወን ሸር ኣይትግበሩና ላባና። ትኽክል። ንዓና ንግበር ንራመድ። መስረጃ ልመፀና ንውሰድ። ሓደራ ብሱ ሙስሊምና ትግራይና ክርስቲያን ትግራይ በፍፁም እዩ ተባኢሱ ዘይፈልጥ። እወ። ኤርትራ ኣለዎ ጉድ ረኺብና እኒአና። ተጋሩ ደሞ ናብ ማን ተጋሩ ላመሰሎም ኣቲ ባንዳየ ኣቲ ታይ ድኾነ ኢላበሉ እቱት ትናሉ ይፃረፉ። እዚ እንታይ ኣምፅኦ? ንዑ ቀቢልካ ሕልፍ እኒኦ። ስለዚ ተጋሩ ማለት እዩ ናብ ዓና ንሻመ። እሺ ሃገር ንኾን መሃመ ጌርና ንኾን ናብ ዓና ሰብና ንሓብሕብ። ትኽክል ትኽክል። ኣነ እኳ ዝገርመኪ ካብ ሓንቲ ሓፍትና ኤርትራዊት ኣክቲቪስት በጃኺ እንታይ ኮንኪ ኢኺ ምኸርየን እንደዘን ኣሕዋትኪ ኢላትኒ። ምክንያቱስ ኣብ ዘይቦተአን ከይደንሲ ክንደይ ክብላ ይውዕላ ኣለዋ። ንምንታይ ኣብቲ ናተን ቃልሲ ኣብቲ ናተን ኣክቲቪስት ዘይትኸዳ ኢለያ። እንታይ እሞ ክንብላ፣ እንታይ እዩ ዝበሃል፣ ምዒድካ ናይ ልቢ መዊፅካ ናይ ስኒ ትብል ነይራ ዓባየ። ሰብ ለባሚት ትግራዋይ ኣይጠፍኦን እዩ፣ ግን ገሊኡ ገሊኡ ስጋብ ሕጂ ተዓሽዩ ምናልባት ከምኡ ሆሆ ይብል ኣሎ። እዚ ሕጂ ናይ ሆሆ ግዜ ኣይኮነን። ውዒሉ ሓዲሩ ግን ሓቅነቱ ክፈልጥ እዩ። ምክንያቱ ኣነ ምስ ጸላእየይ መቃልስተይ ክኸውን ኣይክእልን ኢለ እየ ዝኣምን። ኣነ ናተይ ኣቕዋም እዩ። ካልእ ሰብ ድላዩ ይግበር። መጻልእቲ ጸላኢኻ 100 ብ100 ብደገን ብውሽጥን ዝተሓባበሩሉ ስራሕ እዚ ጉዳይ እዚ ኣብቲ ናይ ምጽናት ናይ ትግራዋይ ሲ ኣነ ሕጂ ኣብ ጎነይ ኮይኑ ምሳይ ተኣማሚነ ኣነ ክሰርሕ ኢለ ኣይኣምንን እየ፣ ፍጹም ኣይኣምንን። እቲ ዝኣመነ ግን ይቃለስ ክንርኢ ኢና፣ ብሒደት ኣብቲ መንገዲ ክንሪኦ ኢና። ኣየናይ ሓቀኛ ኣየናይ ዘይሓቀኛ። ግን እቲ ንዓና ዘግድሰና ግን እቲ ስምረት ከም ዝበልክዮ ሰሚርና ነንሕድሕድና ሓደ ኮይንና ኢና እዚ ቃልሲ እዚ ክንዕውቶ ንኽእል። ኣብ መንጎና ኮይኖም ዘይገብርዎ ጻዕሪ የለን፣ ዘይኣትውዎ ቀዳዳ የለን ንኸባእሱና ሕጂ ዝገብርዎ ዘለዉ። እዚ እንድሕር ዘይተረዲእዎ ትግራዋይ ዓቢ ሽግር እዩ ማለት እዩ። ብጣዕሚ ከይዶም ይፃረፉ ገለ እኒአው። ካብኡ ለለ ናይ ምሓር ፍትሒ ለኣኻትም ፍትሒ ለይብልኩም ኣክሱም ሲ ልምንታይ እዮም ከምዚ ምናምን፣ ልምንታይ እዮም ስለም ድምፂ ዝኾኑ ዘለዉ? እዚ ጦርነት ናይ ህዝቢ እምበይ ናይ ህወሓት ኣይኮነ። ህወሓት ተደልዮም ገጠር እዮም ዘሎ፣ በረኻ እዩ ዘሎ። ነዚ ግን ዘርኢ ምንፃት እዮም ዘለዉ። ይሁ ብቀዳማይ ርዱእና ኢሎም እኮ ካብ ምዕራብ ትግራይ ዝኩላ መንእሰይ ወሲዶም ጎንደር ኮጭ ኣቢሎም ቀቲሎሞም እዮም። ኣሕና ክናማ ክና ምፃና ሸር ንብል ስኢና ርዱእና ውለዎ ኣምሓሩ ድረሱና ውለዉ እንታይ እቲና ብጣዕሚ ኣነ ንከታተል። ቴድሮስ በዓል ቴድሮስ ዝበሃል እኮ መን ድዩ እዚ ኩላ ደረጃ ለብፅሖ? ተጋሩ ባዕልና ኮይና ዲግ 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 ላና ሸር ላገበርና ላይክ ጀግና ቴድሮስ ጀግና። በቃ ዜና ዓወት ልነግረና ኢና ንፈቱ። ንምንታይ? እስቲ እዛ ሽግር ለለታ ኸ ሸር ንግበር። ለምሳሌ ዜና ዓወትና ሽግር ለለታ ፖስት ተገይርኺ እዛ ዜና ዓወት እያ ምልእ ትብል ሸር። ትኽክል። ንሕና ሕጂ ሸር ክንብሎ ዝግባኣና ተሸገራ ዘሕዋትና ገንዘብ ክለኣኸሎም ዝግባእ እዞም ኩሎም ዝብሉ ዘለዉ ሕጂ እሱ ኢና ንሕና ክንሰርሕ ዘለና እምበር ዜና ዓወት ኣየድልየናን እዩ ዜና ዓወት። ምክንያቱ ብመዓት ብዜናታት ኣብ ኢንተርኔት ኣቲና እውን ንረኽቦ ኢና። ካብኣቶም ኮፍ ኢልና ተዘይሰማዕናዮ። ደሓር ከዓ ናይ ባዕልና ኣክቲቪስት ኣለዉ ተጋሩ ብዛዕባኡ ዜና ዓወት ኢሎም ከዓ ዝዛረብሉ። ደሓር እሱ ከዓ ዜና ዓወት ሲ ትቐንዲ እኮ ኣብቲ ቃልሲ ክትዕወት ከለኻ እዩ እምበር ሕጂ መዓልታዊ መዓልታዊ ከም ዝተዓዊትና ስለ ዝበልካ ኣይኮነን እኮ። ናይ ቃልሲ ነገር እኮ ትኸይድ ንድሕሪት ትኸይድ ንቅድሚት ትመፅእ፣ ብዙሕ ሸግር ከጋጥም ይኽእል፣ ካልእ ዘይተፀበናዮ ነገር ክመፅእ ይኽእል። ስጋብ ሕጂ ግን ብጣዕሚ ፅቡቕ ዝኸይድ ስለ ዘሎ ንዕኦም ሓቦ እንዳሃብና ነቶም ኣብ ሜዳ ዘለዉ እሳቶም ደም ትግራዋይ እኳ እዩ ዝፈስስ ዘሎ ሕጂ ነዛ ሃገር እዚኣ። ማንም ኣይኮነን። ማንም መፂኡ ንዓና ዜና ዓወት ክብለና ኣየድልየናን እዩ። ንሶም ካልኦት ስራሖም ይስርሑ። ከም ዝበልክዮ ግን እቲ ትግራዋይ ክርድኦ ዘለዎ ብሰዓት እዚ ሕጂ ተራማምድኡ ተካይድኡ ነቲ መጻኢት ትግራይ ከመይ ዓይነት ሃገር ከም ትኸውን ወሳኒ እየ ኢለ ኣነ እውን ዝሓስብ ከም ትብልዮ ዘለኺ። ብጣዕሚ ተንኮል ተንኮል ይፍጠርካ ኩሉ ልቢ ትግራይ ተበን ይበሃል ሕሸት እዩ። ተንኮል በፍፅም ተኣምረባና የለ መነገዲ ዩቲብ ኢና ኮይንና ዘለና። ስምዒ እንዶ ትክክል እያ። እታ ልቢ ትግራይ ጥዋይ ኢሎም ኣብ ሃገሮም ገይሮማ ዘለዉ ትፈልጢ ክንደይ ዓመት ገይራ ኣላ እዚኣ? ብጣዕሚ እሞ እኒኦም ኣሕነት ወሪድና ምስርኣን ምስ ከምዚ ሓሲቦ እየ ፈልጢ ኣምሓራይ ከምዚ ገይረና ኤርትራ ከምዚ ኤርትራ ምሳና ነርስ እኳ ዝሰርሑ ነይሮም እዮም። ኣብ መቐለ ዩኒቨርሲቲ ስለ ታሪኮም ተውግዑ እንተለዉ ኤርትራ ማለት እዩ። ሓንቲ ነይራ ቆልዓ ተውግዑ እንተላ ኣብ ገዛና ሰለስተ ዕያል ኔና ሰለስቲናስ ብሓንቲ መዓልቲ ሻወር ንገብሪ ጠብጠብ ስለ ዝኾነ ሞያ ማይል ኣለትኒ። ብጣዕሚ እዩ ዝገርመኒ ስለ ገዝኦም ክትነግረኒ እንተላ ማለት እዩ። መቐለ መፂኦም ከ የለ ነገር ተቐይሮም። ሕዚ ኸ እንታይ ኮይኖማ ኣወዳት እንድዮም ላብ ጎንደር ፈቐዱ እዩ ዝስደት ለው እንታይ ኮይኖማ ለው ህወሓት ለይፅምበሩ ኣስ እንተኮይኖም ማንም ኣዳሜ ና ትግራይ ልምዓት ኣይደሊ። ኢሳያስ ክጠፍእ ጥራሕ እዮም ዝደልዩ እምበይ ኤርትራ ለሓደ ሓደ እኒኦ ብገንዘብ ዝሕግዙ ንሳቶም እግዚኣብሔር ይርድኦ እዮም። እግዚኣብሔር ይሓግዞም። ግን ማንም እልዛ ኤደ መዓት እኒኦዋ ድግድግድ እሊ ቴድሮስ ቴድሮስ እስኸ በዓልና እዛ ኩላ ደረጃ በፂሕና ሸር ላገበርና ላይክ ላሃብና መጨረሻ ግን ንፀርፊ ልኡለ ተመሊስና ፀርፊ። እሱ ጥራይ ዘይኮነ እሱ ከማን እኮ እሱ እውን እኮ ናይ ባዕሉ ኣጀንዳ እዩ ዘራምድ ዘሎ። ንሳቶም ናይ ባዕሎም ኣጀንዳ ናይ ካልእ ኣጀንዳኦም እዮም ዘራምዱ ዘለዉ። ኣነሲ ኣብዚ ሰዓት እዚ ሲ እቲ ናሃተይ ገዲፈ ናብ ካልእ ምቁማት ብጣዕሚ እዩ ዝገርመኒ። ጸጋ ክነግረኪ ብጣዕሚ እዩ ዝገርመኒ። ግን ውዒሉ ሓዲሩ ክርድኦም ኢለ እየ ዝሓስብ። እንድሕር ዘይተረዲእዎም ግን እቲ ትግራዋይ እውን ናይ ህዝቡ ዘየሕምሞ ትግራዋይ እንድሕር ኮይኑ ብሰዓት እዚ ብጣዕሚ ጨካን ማለት እዩ። እንታይ ኢኻ ሽም ክተውፀሉ ኣይፈልጥን። ባንዳ ክበሃል ኣይክእልን እዩ። ሰኣን ምርድኡ ሰኣን ገለ ክኸውን ይኽእል እዩ። ብተፈላለየ ምክንያት ስለ ዝእምንዎ ዘለዉ እሳቶም እውን ብጣዕሚ እዮም ዝፅዕሩ ዘለዉ ክነግረኪ። ትግራዋይ ንሕና እኮ ኣሕዋት ኢና፣ ንሕና እኮ እስኻትኩም ቅርሕንቲ ትግበሩ፣ በቀል እንታይ እዩ ዝበሃል ኣምፅለይ፣ እዚ ሕነ ክንፈዲ ከይትሓስቡ ወነንቲ ኮይኖም። ሰብሲ ቀቲሉካ ሓሪዱካ እዚ ኩሉ ቢሉስ እንደገና መፂኡ ክውንነልካ እንታይ ክትሓስብ እንታይ ክስማዓካ እንታይ ክትብል መን ወነንቲ ካበይ ኣምፂኦሞ እዮም እዚ ራይት እዚ መን ሂብዎም እዚ ራይት እዚ ንዓና ንሳቶም ሕጂ ወነንቲ ኮይኖም ከምኡ ክብሉና። ስለዚ እቲ ትግራዋይ ብዙሕ ሰብ ብከምኡ ይዕሸው ኣሎ። ብሃይማኖቱን ይመፁ ገሊኦም ብክርስትያን ይመፅዎ ነቲ ክርስትያን ነቲ እስላማይ ከዓ ብእስልምና ይመፅዎ። ግን እዚ መዛልም እዚ በደል እዩ። እዚ በደልና ሓቅና ስጋብ ናይ ባዕልና ነራጋግፅ ማንም መብት የብሉን ንዓና እንታይ ክንብል እንታይ ክንዛረብ እንታይ ክሰማዓና ክነግረና ኣይክእልን። ብሕልፊ ድማ ፀላኢና ኮይኑ ንምንታይ ካብ ኣምሓሩ ከምኡ ዘይንሰምዕ? ንምንታይ ኣምሓሩ ፀልኦም ሒዞም ስቕ ኢሎም ዘለዉ? ሕጂ እዮም ጀሚሮም። ሕጂ ለካ ህዝቢ ትግራይ ወፂዕናዮ ኢና ለካ ከምዚ ኮይኑ ይብሉ ኣለዉ። ከቀባጥሩ ጀሚሮም። ሕጂ ግን ኣይሰምዖምን እዩ ሰብ፣ ሰብ ኣይሰምዖምን እዩ ሕጂ። ሓሻው ወላ ዘምሓሩ እንዲዮም ከምኡ ዝብለዉ። ህዝብና ህወሓት እዩ ፅላኣትና። ኣነ ግን ዝገርመኒ ለሲ በቃ ተጋሩ ኣሕዋተይ ተንኮል ንፍጠር እየ ዝብል። በቃ ተንኮለኛታት ንኹን። ሕዚ ለምሳሌ ቪድዮታት ሸር ንገብር ኣለና። እሱ ሲ ሓደ ቆልዓ ሲ ልምንታይ ኢኻ ሸር ትገብር ኢለዮ። ህወሓት ጠፊኣ ስለ ልብሉና ኣለዉ ሲ ልኡ መተኪ እየ። እሺ ተጋሩ እኮ ከምዚ ይኾነ። ተጋሩ ህወሓት እምነትና እዩ ሃም ንዕወት። ግን ቃልስና ንዕብር ተኮይንና ናይ ይኹን ቪድዮ ፖስት ኣይንግበር። ኣብይ ኣሕመድ ለይገብሮ የለ ሕዚ ብህንደይ ቴክኖሎጂ እዩ ዝሰርሕ ዘሎ ንህወሓት ንምሓዝ ማለት እዩ። ህወሓት ለየጥፍአ ደሞ እሱ ህዝቢ ትግራይ ለየጥፍአ ኣይኮነሉ ሓላፍነቱ። ምክንያቱ ሓላፍነቱ ክለዓል ከይለዓል ህዝቢ ትግራይ ክጠፍእ እኒኦ እዩ ዝብል። ስለዚ ኣሕና ንራመድ ሽልና ኣሕዋትና እኮ እንዲ ብእስሪ ህይወቱ ፈቀዱ እኮ እዮም ጠፍእ ኣለዉ። ግን ኣሕና ኸ ለይኮነ ምፂና ሸር ንብል። ዜና ዓወት ቪድዮ ምፅእ ዋዕሮታት ኣሕዋትና ዘን ዋዕሮታት ኣሕዋትና ለቤተሰበን ጥይቕ ኣቢሎም ባንዳታት ክውሉ ኢሎም ለ ግጥም ኣቢሎም እስር ኣእጋሮም ዝተቆረፁ እኒኦ እዮም። ብዙ ወዲ ከምፅእ ተባሂለን ኣሕዋት ከምፅእ ተባሂለን ተኣሰራ እኒኦ እየን። ምክንያቱ ኣብ ፌስቡክ እኒኦ እዮም ዋርድያታት ዝገብርዎ ዝዓይዎ ጠፊእዎም እዩ ሕዚ። ስለዚ ዋርድያ እዮም ዘለዉ ፌስቡክ ናትና እንታይ ኮይኖም ዝዓፂና ኣለዉ። ኮመንት እውን እዮም ክዓፂና ኣለዉ። ኣሕና ኸ ሽኳ ንዓፅዮም ከይድና ስኽትት ንብል ፀርፊ። ትኽክል እዩ። ንሶም ከ ኮመንት እውን እዮም ኮስ ይዓፅዩና። እወ ካልኣይ ድማ እቶም ወያነ ዝፀልኡ ዝነበሩ ህወሓት ንፀልእ ኢና ዝብሉ ነበሩ ሰብኡት ኮይኖም ኣንስቲ ኮይነን ይኺዳ ይኳሽሖኦም ሕጂ ኣብ ሜዳ ኣለዉ ኮፍ ኢሎም ይፅበዮም ኣለዉ። ንሕና ናይ ህዝብና ዝወረዶ መዓት እዩ ዘዛርበና ነይሩ ካብ መጀመርታ ሕጂ እውን ዘዛርበና ዘሎ። ህወሓት ይኹኑ ዋላቶም ዘለዉ ዝከላኸሉ ዘለዉ ድማ ጅግንነቶም ብሓይሊ ረብን በቲ ሓይሊ ንሳቶም ሓቢሮም ዝቃለሱ ዘለዉ ኩሉ ትግራዋይ ደሙ ዘፍስስ ዘሎ ኣብዚ ርኢና ማለት እዩ። ስለዚ ተስፋ ይገብር ፀጋ ሰብ ክርድኦ። ብጣዕሚ እየ ዘመስግነኪ ዝሓፍተይ። ንካልእ ሰብ ከዓ ዕድል ክንህብ። ሓደራ ልብል ብሃይማኖት ብሃይማኖት ንዓና ዕድል ኣይንህቦምን ኢና። ኣለዉ እንዲዮም ንሪኦም እንደለና። መስጊድ ኣክሱም ናይ ኣክሱም መፂኦም እዚ ይገብር ኣሎ። መን እሞ ዝዛረበሉ ዘሎ መስለኪ? ኣግኣዝያን ሓደ ይዛረብሉ ኣለዉ ንፈልጥ ኢና። እዚኦም ሓሰውቲ ኣግኣዝያን ንዓና ከባእሱ ኢሎም ዝገብሩ ዘለዉ። ዓባይ ትግራይ ክንገብር ኢና ምስ ኤርትራ ሓዊስና ዝብሉ ዘለዉ እዚኦም ዝሰምዖም ሰብ የለን። ኣስላማይ ከዓኒ ብጣዕሚ ነቂሕሎም እዩ። ንሕና ኣይንሰምዖምን ኢና። ንሕና ብፍፁም ኣይንሰምዖምን ኢና። ስለዚ ኩላትና ትግራዋይ ብቻ ስለ ኣክሱም መስጊድ ትግራይ ብትግራይ ብቻ እያ ትሕሰብ። ተዛሪብና እኮ። እዞም ናይ ኣምሓራ ሃይማኖት ኩሉ ነገር ኣየድልየና። ኣሕና ሕዚ ኣምሓሩ ተጋሩ ለለኽና ኣሕዋተይ ክርስትያን ማለት እዩ። ኣብ ናይ ኣምሓሩ ለቦ ዮሃንስ እኒአኽን ካልእ ጠመየ ትህባ ንቤተ ክርስትያን ትህባ መሲሉ ፅድቂ ይበክን። ለምሳሌ ካብ መስጊድ ለሎ መስጊድ ሳንዱቅ ዘሎና ከኣፍ መስጊድ ለሎ መስጊድ ልመን ኢኽን ትባ? እዚ ምስኪን ኢኽን ትባ። ኣሕና ንገብር ለና ኸ ናብ ቤተ ክርስትያን ኢና ንህብ ለና። ቤተ ክርስትያን ድማ መዐደጊ ብረት እዮም ዝገብርዎ ኣለዉ። ለባ ዮሃንስ ተጋሩ እንድሊእኽን ተዘፊእኽን ውፃ ሓሞኽን ኣባ ዮሃንስ ውፃ እንደ ኢለ ሓመማ እኒኦ እየን ቅርሸን ዘርጊፈን ብዋትስኣፕ ዝተለኣኸኒ እዩ። ንሱ ደሞ ቀስ ብቀስ ነውፅኦ ኢና። ስለዚ ኣባ ዮሃንስ ካብዞም ኣምሓሩስ ውፃ ፈጠርቲ ይኾኑ ንሶም። ዝፈጠረና መድሓኒና ኢየሱስ ክርስቶስ እዩ። ንምንታይ ኢና ንሓደ ሰብ ንሰግደሉ? ኣምሓሩ ንምኒልክ የሰግዱ እዮም። ኣሕና እውን ልመን ኢኹም ትሰግድ ለኻ ዮሃንስ? መዓት ስለ ዝረኣኹ እዩ። ኣቦ ዮሃንስ ዝበሃሉ እዮም፣ ጨጉሮም ኣርተፊሻል ገይሮም ቅርሺ ለኣኸላላ ይለኣኸለን መዓት ማለት እዩ። ሕዚ ግን ወፅእ ኣለዋ እየን ሓንቲ ብሓንቲ። ብጣዕሚ ፅቡቕ። ይሰምዓ ኣለዋ ኮነ እየን። ንኩሉ ክነንቅሕ ኣለና፣ ክንዛረበሉ ኢና። ብጣዕሚ እየ ዘመስግነኪ ዝሓፍተይ። የቐንየለይ። ሕራይ እምበይተይ። እሺ፣ የቐንየልና ሕነ እውን። እሺ ማዕረ። እሺ፣ እሺ፣ ቻው ቻው። ያ፣ ምክንያቱ ሕጂ ኣብ ሰዓት እዚ ሲ ክንፈልጥ ኣለና እንታይ ከም ንገብር። እስኪ መጠረሽታ ንሓፍትና ክንህባ። ሃሎ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ከመይ ኣለኺ? ኣልሓምዱሊላህ። ከመይ ኣለኺ? ፅቡቅ። ከመይ ረመዳን? ኣይተራኸብናን። ረመዳን ፅቡቅ እዩ። ከም ሕና እውን ሰዓል ንእሽተይ ሸጊርና። ሰዓል፣ ኣነ ከማን ከምኡ የቐንየ። ሕጂ እኳ ረእዮ ድሮ እንታይ ተሪፍዎ? 10 መዓልቲ ተሪፍዎ። ስብሓንላህ። እዋ፣ ከይዱ ግዜ እንታይ ኣለዎ? ስብሓንላህ። ረመዳን ዕድመ ግዜ ከምኡ እዩ ዝጎይ። ናይ ብሓቂ፣ ናይ ብሓቂ እቲ ትብልዮ ዘለኹ እውን ፅቡቅ ተኣሽሙ እዩ፣ ከም ትብሎ ዝነበረት ቅድሚ ሓፍትና እውን። ያኒ ነንባዕልና ሒኽ እዮም ዝብሉ ናይ ብሓቂ። በተለይ ከምቲ ዝበለቶ እዞም ኣምሓሩ ሕጂ እዚ 6 ወርሒ ፀላኢና መን እዩ ገለ መን እዩ ናይ ብሓቂ እየ ፈሊጠ ኣነ በጎነይ ማለት እዩ። እና ምንም ኩሎም እየ በቃ ወላሂ 99 ካብ 100 ዕድል ተረኪቦም ሲ ክቐትሉኹ እዮም ዝደልዩ። በቃ ዕድል ስለ ዘይነበሮም፣ ዕድል ኣይነበሮምን እምበር ኣስመሲሎም እዮም ዘቐርቡና ነይሮም። እና ክነቕሓሎም ኣለና። ትግራይ ኣነ ሕጂ ኣብዚ 6 ወርሒ ዝፈለጥክዎም ተጋሩ ኩሎም፣ ብጣዕሚ ብዙሕ ሰብ እየ ተፋሊጠ፣ ደቂ ዓደይ ማለት እዩ። በዚ ፌስቡክ ይኹን ቲክቶክ ይኹን ብኩሉ ማለት እዩ። እና ናይ ባዕልና ጥራሕ ሓፍ ነብል፣ ናይ ባዕልና ቃልሲ ተመይቶ ደሞኒ ኣካውንቲ ይኽፈት ኣሎ። እቶም ኣምሓራ ይኹኑ ወላ ኤርትራዊ ይኹኑ ጎፈን እንዳበሉ ብናትና ስእሊ እንዳለጠፉ ይኸፍቱ ኣለዉ። ንሱ ንጠንቀቕ፣ ናይ መን ምዃኑ ነረጋግፅ። ኣሃ፣ ገንዘብ ክእክቡ ጎፈንድሚ። ኦኬ። ታድያ፣ ታድያ። ኣይንሃብ፣ ንዘይንፈልጦ ፈፂምና ኣይንሃብ። እወኒ ክንጥንቀቕ ጎፈን እንዳበሉ ናትና ስእሊ እንዳለጠፉ ዝወስዱ ኣለዉ። ክነረጋግፅ ኣለና። ናይ ብሓቂ ክነረጋግፅ ኣለና። እና ብዙሕ ብዙሕ ይለኣኽ፣ ብናትና ተኣሽሙ ይለኣኽ ኣሎ። እና ናይ መን ምዃኑ፣ ካብ ናይ መን መን እዩ እዚ ፌስቡክ እዚ ሲ ናይ መን እዩ ኢልናስ ከነረጋግፅ ኣለና። ውሽጡ ኣቲና ክነብል ኣለና። እንዲ ብናትና ክንደይ እዮም ዝጥቀሙልና። በዚ ሕማቅ ግዜ ብዙሕ ነገር እዮም ዝጥቀሙልና ንሕና። ንሕና ዓያሹ ግን ንዓኦም ክንከታተሎም ንሙክር፣ ክንለቅሕ ኣለና። ንዓኦም ሲ ምንም ዕድል፣ ፀላኢና ፀላኢና እዩ ካላስ። ወላ ሕጂ ኣነ ገርመኒ እዩ፣ ቅድሚ 6 ወርሒ 7 ወርሒ ሲ ኤርትራዊ ሲ ትግራዋይ ኢለ ኣነ ሰሚዐ ኣይፈልጥን እየ። ሕጂ ግን ኣነ ካበይ ከም ዘምፅእዎ ነገር፣ ንሕና እውን ኮ ተጋሩ ኢና ክብሉ ከለዉ ግራ እዩ ዝኣትወኒ። ብታሪክ ይህሉ ይኽእል ግን ኣይጠቕመናን እዩ ንዓና። ምንም ኩን እዚ ስምዑ እንዶኒ እንታይ ይብሉ ክምስሉ ከሎ፣ ሓቂ ንኻልእ ንሕማቅ ክትጥቀመሉ ዝደለካዮ። እወ፣ እቲ ትውልዲ ነይሮም እንድዮም መጀመርታ ካብ ትውልዲ መፅኦም፣ ግን ኤርትራ ካብ ትበሃል 130 ዓመት ገይራ ኤርትራ ኮይና፣ ኤርትራዊ ዝበሃል ኣይደንቲቲ ተፈጢሩ እዩ። ሕጂ ንዓና ትግራዋይ እዩ ዝብለና እዚ፣ ንዓና እዚ ስኢልካ መደናገሪ ወይ ድማ ናህና ቃልሲ ስኢልካ መዳኸሚ እምበር ሓቂ ኣይኮነን። መዳኸሚ። ወላ ምሳና ደጊፉ፣ ኣይ እንድዒ ኣነ ክድግፈኒ ኢለ ዘይፈትወካ ንዓኻ ከም ትግራዋይ ዘይፈትወካ ትግራዋይ ክኸውን ኣይኽእልን እዩ። ኣይኸውን ኣይኽእልን እዩ። ኣይክእልን እዩ። ኣይክእልን እዩ። ኣይ ንሕና ሲ ንሶም ትጋሪ ኢና ይበሉ ገለ ይበሉ ኣነ ኣይትወንን እዩ፣ ምንም ይበሉ። ኣነ ግን ትወኒ ኣብ ትግራይ ዝግበር ዘሎ፣ ኣብ ትግራይ ዝጉድኡ ዘለዉ ሰባት፣ ደቂ ኣንስትዮ ዓይኖም ክንደይ ዓይኒ እዩ ዝውሰድ ዘሎ። ዓይኒ ኣነ ሲ ዝገብርዎ ጨንእዎ ምስ ዓይኒ ጎርጊሮም ከብሉ ብጣዕሚ እዩ ዝገርመኒ። እዋ ከመይ ደኣ ወይለከ፣ ዓይኒ ሰብ ምጥፋእ ማለት እኮ ህይወቱ ብምሉእ ጥፊእካዮ ማለት እኮ እዩ። ብጣዕሚ ስጋብ ክንደየናይ ፅልኢ ከም ዘለዎም እኮ እዩ ዘርእየኪ ዘሎ እሞ እዚ። ብኩሉ ነገር እኮ እዮም ዝምክሩ። ብሕማቕ ሲ ኣብ ሓንጎልኪ ዘይመፀኪ ማለት ብስሩ ሓሲብከ ዘይትፈልጥስ ከምዚ ወላ ብፊልም እየ ንሪኦ ነርና ስታ ብሰራሓ። ግፍዐኛታት እዮም፣ ግፍዐኛታት እዮም ብጣዕሚ። ብጣዕሚ እዮም። ኣነ ከምዚ ግፍዕና እናሲ ከምዚ እንዳገበሩንስ ኣሕዋትና ኢኹም። ኣነ ምንም ይበሉ ካባና ግን ርሕቕ ይበሉ ካባና። ለቀቅ ይበሉ። ንሕና ንዓድና ዓዲ ክትኸውን ኢና ንፅዕር ዘለና። ንኸምኡ ኢና ክንቃለስ። ሕጂ እውን ዓዲ ዓዲ ክትኸውን ናፃ ክንገብራ። ኤግዛክት። ሕጂ እንታይ ድመስለኪ ከም ዝበልክዮ፣ ሕጂ ብሰዓት እዚ ንሕና ኣብቲ ናይ ባዕልና ቃልሲ ፎኩስ ንግበር፣ ኣብቶም ናይ ባዕልና ህዝቢ ንኺድ። ምፅራፍ ኣየድልየና። ፈሊጥና ኣለና መን ፈታዊናን ፀላኢናን። ንዕኦም ዕድል ክንህብ የብልናን። ኮሜንት ወላ ኣብ ኮሜንት ውግል ኣየድልን እዩ ከማን እዚ ኩሉ ዝግበር ዘሎ ርኢኺ። ምክንያቱ እሳቶም እውን ንዓናሲ ኣብኡ ስራሕ ክህቡና ሓሳቦም። ግን ሕጂ ብዙሕ ሰብ፣ ብዙሕ ትግራዋይሲ ነቂሑ እዩ፣ ተረዲእዎ እዩ። ንሕና ናቶም ኣጀንዳ ተቐቢልና ኣይንዛረብን ኢና። ሎሚ ፈሊጥናዮም ኢና እንታይ ዓይነት ስራሕ ከም ዝገብሩ ስለ ዝፈለጥናዮም። ሕጂ ንሕና ናይ ባዕልና ንዓቶም ፎከስ ክንቦም እንዲዮም ደልዮም፣ ንሕና ኣይንህቦምን ኢና። ኣስሉ ንሕና ኣብኣቶም ወሪድና ኣይንብልን ኢና። ለኣኑ ምሳና ኣስሉ ክወዳደሩ ይኽእሉን እዮም። ንሕና ሲ ኣብ ትግራይ ሲ ዘይተምሃረ ዘይተበለ የለን። ለኣኑ ንሕና ፀላኢናስ ድኽነት እንዳበለ ስለ ዘበለ ኩሉ ሰብ ትምህርቲ ዩኒቨርሲቲ ዘይኣተወ ገለ ዘየበለ የለን ኣብ ትግራይ ዝነቕሓ። ኣብ ኤርትራ ሲ ኣበይ እዩ ዩኒቨርሲቲ ኣትዮም ገለ? ኣይወዳደሩና። ግን ንሕና ከምኡ ኢልና ንሕና ኣብ ሃገርና መፂና ዩኒቨርሲቲ ተዋሂቦም፣ ቅድሚያ ንዓቶም ተዋሂቦም። ንሕና ኣነ ትፈልጢ ናይዚኦም ምልዓል ከማን ንባዕሉ ሕማም እዩ ክነግረኪ። ስኢልካ ምሕላፎም እዩ ዝሓይሽ። ሕማም ኣብ ታሕቲ ምውራድ እዩ፣ ብትሩ ታሕቲ ምውራድ እዩ። ስለዚ ሲ ኩሉ ትግራዋይ ደሞ ክነቅሕ ኣለዎ ነንባዕልና። ወላሂ ኣነ ይዝክር እየ፣ ኣነ ወላሂ ልዓዚም ኣብ ኣዲስ ኣበባ እስላምን ክርስትያንን ከምዚ ዘይንፋቶ ገለ ዝፈለጥኩ፣ ፅልኢ ዝፈለጥኩ እምበር ኣብ ትግራይ ክዓቢ ከለኹ ናይ ማንም ኣስሉ ብሃይማኖት ኣይነስታወስን ኢና። በቃ ነንባዕልኻ። ኣነ ይዝክር ዓደይሲ ዓርኪ ነይራታ እና ሑፃ ውሒጠንሲ ኣትን እየን ዝበሃላ ናይ ባህሊ። በዓል ኣዴናትና ከምኡ እንድየን ነይረን። እወ፣ ፅቡቅ ኣለኺ። ሕጂ ኣደይሲ ዓርካ ነይራታ ሳባ ትበሃል ዘይርስዓ። ወላሂ ክትመፅእ ከላሲ ምሉእ ለይቲ እየን። በቃ ኣነ ፍቅረን እዩ ዝገርመኒ። በቃ ፍቅረንሲ ኣነ እንድዒ ከምዚ ኣይረኣኽዎን። ናብ ኣዲስ ኣበባ ሲ ከምዚ ፍቅሪ ኣይረኣኹን። እስላምን ክርስትያንን ከምኡ ኢሉ ብጣዕሚ ተኣሽሙ ኮይኑ ኣይረኣኹን። እና ኣብቲ ዓድና ኣይርአ እና ብጣዕሚ እዩ በቃ ዝፋተዋ ማለት እዩ። ካብ ቤተሰብ በቃ ሑፃ ኣትን ኣትን ተባሃሂለን እየን ዘብላን ማለት እዩ። እና እዚ ባህሊ እዚ፣ እዚ ናትና ወላሂ ፅቡቅ ፅቡቅ ነገር ኣለና። ሕጂ ነናይ ባዕልና ብጣዕሚ ዝፋቶ፣ ብጣዕሚ ዝከባበር፣ ሕማቅ ነገር ሰሚዕና ኣይንፈልጥን። እቲ ህዝቢ ውልቀ ሰባት ክህልው ይኽእሉ እዮም፣ ንውልቀ ንውልቀ እዩ። ግን ንሕና ብሓፈሽኡ ንውልቀ ንውልቀ እዩ። ኣነ እውን ከምኡ እየ። ኣዋጀይ ውልቀ ንውልቀ እዩ እምበር ኣብ ኩሉ ኣሎ እዩ ውልቀ። ግን ብሓፈሽኡ እቲ ሕብረተሰብና ግን ማንም ገዛ ሓቲትክዮ ትግራዋይሲ እዚኣ ዘረባ እዚኣ እዩ ዝብለኪ እምበር ካልእ ኣይብለክን እዩ ኣነ ዝፈልጥ። ምንም ኣይብልን እያ፣ የለን እያ፣ የለን፣ ካብቲ መሰረቱ የለን። ምክንያቱ እንታይ መስለኪ፣ ንሓደ ሓደ ግዜ ገሊኡ እንታይ ይመስሎ፣ ምናልባት ከምዚ ክተምስል ኢልካ ወይ ገለ ይመስሎ ኸውን፣ ግን ኣይኮነን። ምክንያቱ ናይ ምምሳል ተኮይኑ ሓንሳእ ክትዛረብ ኢኺ፣ ክልተ ሻዕ ክትዛረብ ኢኺ፣ ድሕሪኡ ግን ክትቅፅልዮ ኣይትኽእልን ኢኺ። ንሕና ግን ካብ ሕጂ ጀሚርና ስጋብ ንመፃኢ ዘለኣለም እቲ ታሪክ ንፈልጦን እቲ ዝነበረን ኣብቲ ሕብረተሰብና ኣብቲ ሃገርና ከመይ ተኸባቢሩ እንዲዮም ከማን ሓታ ኣብቲ ሃይማኖት ከማነይ ብሕልፊ ሕጂ እዩ ኣብዚ እዋን እዚ ሓላልን ሓራምን ስለተምሃረ እዚ ይበሃል እዚ ይበሃል እምበር ቅድሚ ሕጂ ኣዴታትና ናብቲ ኣውደ ኣመት ደርሆ እንዳሓረዳ ኣብ ናህና እሳቶም እውን ኣብቲ ናሃቶም ከምኡ እንዳግበረ የሕሊፍዎ እቲ ሰብ ቅድሚ ሕጂ። ብጣዕሚ ብጣዕሚ። ንሕና ኣስሉ ኣነ ይዝከረ ብቆልዕትና ጽዋ ንሰቲ ነርና ተሓቢእና፣ ሰኣን ምፍላጥ እዩ እዚ። እወ እወ፣ ብሓደ ኮንካ ስለተዓብሲ ብዙሕ ነገር እዩ። ወላ ተዓርከይ መፅያ ከምቲ ናተይ ናትና ደርሆ ተሓቢእና በቃ ነዲዳ በቃ ደስ ኢሉና ማለት እዩ። እዚ ተኣሽሙ ኣሎ ማለት ተመይስኪ ከም ዝበልክዮ ኣይትቕፅልዮን ኢኺ ፅቡቕ ነገር። ኣስታዊሶምና ሰራሓ። ኣነ ኣብ ዓዲ ዝነበርክዎ እንዳስታወሱኒ መፅየ እምበር ኣብ ኣዲስ ኣበባ ዝነበርኩሉ ማለት ረሲዐየ ማለት ናይ ዓድና ነገር፣ ግን እንዳስታወሱኒ መፅዮም ንሕና እኮ ከምዚ ኢና ነርና ክንብል ክንዛረብ ጀሚርና ሕጂ ማለት። ሓደ ሓውና እንታይ ኢሉ መስለኪ፣ ምስ ተኻትዕዎ እንዲዮም እንታይ ኢሉ መስለኪ ኢሉ፣ ኣነ ናይ ዓደይ ናተይ ኣስላም ኢሉ፣ ናተይ ኣስላምሲ ከም ንስኻትኩም ትብልዎ ዘለኹም ኣይኮነን፣ ክርስትያን እዩ ንሱ። ኣነ ናተይ ኣስላም፣ ናይ ትግራይ ኣስላም ቶም ናተይ ከምዚ ናትኩም ኣይኮነን ኢሉ ተኻቲዑ። ናይ ሓደ ነጥቢ ይካታዕ ነይሩ። ሕጂ ሲ ማዕረ ከምዚ እዩ። ኣብ ኣዲስ ኣበባ ነራ ሓንቲ ነራ ትግራወይቲ እንድያ ጓል ዓድዋ ሲ እንታይ ትብለና፣ ናባና ትመፅእ እሞ ኣነ እኮ ናይ ትግራይ እስላም እየ ዝኣምኖም እዚኣቶም ወላሂ እንዳበሉ ክንደይ እዮም ዘብሉኒ። ሓቃ እያ ወላሂ። ናይ በቃ ናትኩም እስላም እየ ዝፈልጥ እምበር ነዚኦም ግን እስላም እንታይ ዓይነት እስልምና እዩ ወላሂ እንዳበሉ ዝሕስዉና። ኣባና እኮ ወላሂ ወላሂ እንዳበሉ ኣይሕስዉኒ። ብጣዕሚ እምነት ነይሩ፣ ሽሙ ነይሩ። እና እዚ ናትና ሲ ላዝም ክንብል ኣለና። ለነገሩ ንረዳዳእ ኢና ነንባዕልና። ላላ፣ ኣልሓምዱሊላህ፣ ብጣዕሚ ፅቡቅ እዩ ዝኸይድ ዘሎ። ናይ ብሓቂ፣ ናይ ብሓቂ። እታ ሰዓት ሕጂ ስሑን ኣኺል እዩ። ሓረ ሓቢብቲ ኣና። ባረከላ ፊኪ። ሽክረን፣ ሽክረን። ማዓ ሰላማ። ኦኬ፣ እሞ ከየንዋሕኩም ሓደ 2 ደቂቃ ገለ፣ 2 ደቂቃ እስከ ክበኩም፣ ምክንያቱ በቃ ፈጅር ኣባና ኣትዩ ክንሰግድ ኢና። ኣማን ኦሮሞ። ሃሎ። ኣላ፣ ኣሰላሙ ዓለይኩም ወራህመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። እንዴት ነሽ? ሰላም ነሽ? ኣልሓምዱሊላህ፣ ደህና ነህ? እንዴት ነኝ? ሰላም ነኝ፣ ኣልሐምዱሊላህ። እንዴት ነሽ? አማርኛ ትንሽ እሺ፣ ችግር የለም፣ ችግር የለም። ተቀበለላ። ረመዳን ሙባረክ። ያ ረመዳን ከሪም። አላህ ይሰልመክ። እና እየተከታተልኳችሁ ነው። ብዙ ልጆች ሲያወሩ ትንሽ ትንሽ ትግርኛም እየሞከርኩ ነው። እና ደስ ይላል። ትንሽ ነገር ለማለት ፈልጌ ነው። እሺ፣ ደስ ይለኛል። በመጀመሪያ ለወገኖቻችን ለተጋሩ ክርስቲያኖች እና ለኦሮሞ ክርስቲያኖች፣ እንደውም የተጋሩና የኦሮሞ ወዳጆች ክርስቲያኖች እንኳን ለፋሲካ በዓል አደረሳችሁ ለማለት እፈልጋለሁ። እሺ። ያ፣ ቀጥሎ ደግሞ ያሁኑ ያለንበት ሁኔታ፣ ታሪካችን ወደ ኋላ ተመልሰን ሁላችንም ብናይ ማለት ነው። የተጋሩ ህዝብና የኦሮሞ ህዝብ ከመጀመሪያው በቃ ወደ ኋላ እንደውም ተመልሰን ስናይ ታሪካችን ይመሳሰላል። በጣም ይመሳሰላል። እና ከጥንት ጀምሮ እስከ ዛሬ ግፊያ እንዳለብን ይሄ ግልጽ ነው። ከሌላው የበለጠ ጫና አለብን። ትክክል፣ ያ። 27ቷን ዓመት ኢህአዴግ የገዛውን እናውጣ፣ ወደ ኋላ እንመለስ ስናይ በቃ ግፉ ከጥንት ጀምሮ ነው ያለብን። ስንገፋም የነበረው በአንድ ብሔር ብቻ ነው። ስም ማጥራት ብሔርም አይደሉም፣ ግን ያው ከዛ ከብሔር የወጡ ኢሊቶች ናቸው በእኛ ላይ ችግር ሲያደርሱ እስከ ዛሬ ኦልሞስት 200 ዓመት ምናምን አሳልፈን ብዙ ሰርቫይቭ እያደረግን ነው እዚህ የደረስነው ማለት ነው። እኛን ለማጥፋት ያላደረጉት ነገር የለም። አሁንም ቢሆን ያ እንደቀጠለ ነው። መቼ እንደሚያበቃ ብቻ አላህ ያውቃል። የአሁኑ የባሰ ነው። የባሰ አይን በቃ አውጥቶ ሊበላን ሊያጠፋን የተዘጋጀ ነው። እንደዚህ በግልጽ በ21ኛው ክፍለ ዘመን እንደዚህ በግልጽ ልንበላ ከተቻላቸው ማለት ነው። ተዘጋጅተውብናል ማለት ነው። እየበሉንም ከዚህ በላይ መበላት አለ? እናቶች ሲገደሉ፣ ወንድሞቻችን እህቶቻችን እየተገደሉ ከገደል አይናችን እያየ በጠራራ ፀሐይ የሰው ልጅ ተገድሎ ጥይት አታባክን እየተባለ ወደ ገደል እየተወረወረ፣ እኛ ጋር ከእስር ቤት እያወጡ ገሎ ወንዝ ዳር እየጣሉ የታሰረ እስረኛ ማለት ነው፣ በህግ የተያዘ። ብዙ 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 ተጽዕኖ አለብን። ብዙ እየተደረግን ነው ያለው። አሁን ህዝቡ ነቅቷል። ህዝቡ ነቅቷል። ያ ጉዳት እያደረሱብን መሆኑን የኦሮሞ ህዝብም ነቅቷል፣ የትግራይ ህዝብም ነቅቷል። ከዚህ በኋላ የትግራይ ህዝብ አንበርክኮ የሚገዛ የለም። የኦሮሞንም ህዝብ አንበርክኮ ኦሮሞነቱን ወይንም ትግራያዊነቱን የሚቀማ የለም። ሰው ያልቃል እንጂ። አዎ፣ ያቺ አሮጊቷ ኢትዮጵያ ከጥንት ጀምራ ደማችን ስትጠጣ አጥንታችን ስትከሰክስ እዚህ የደረሰችው አሮጊቷ ኢትዮጵያ አትመለስም። ላትመለስ ለመጨረሻ ተቀብራለች። ከ27 ዓመት በፊት ማለት ነው። ዳግም ለማምጣት ነው እኛ አሁን እየጨረሱ ያሉት። ስለዚህ በተቻለ አቅም ከዚህም ከዛም ማለት ነው፣ ከእናንተም በኩል ከእኛም በኩል ራሳችን አዘጋጅተን አጠንክረን ህዝባችን የቀረውን ህዝብ ለማትረፍ ነፃ ለማውጣት መታገል ነው። ይሄ ነው ያለብን። የሚገርምህ ወንድሜ፣ በጣም የገረመኝ እንዳልከው ነው። እኔ አሁን ያ የኦሮሞ ሰላም ሲለኝ እዛ ሳይ ራሱ በጣም እኛ እንደ ህዝብ እንጂ መመሳሰላችን የገረመኝ ምን መሰለህ? የኦሮሞ ህዝብና የትግራይ ህዝብ እንደዚህ ውስጡ ያለው በቃ ውጭ ነው የሚናገረው። እንደዚህ ውስጡ ሌላ፣ እንትን ላዩ ሌላ አይደለም። እና እናንተ ደግሞ እኔ አሁን እንደሱ ነኝ። ከወደድኩ ወደድኩ፣ ከጠላሁ ጠላሁ። እናንተም እንደሱ አይነት ጸባይ ነው የማየው። እና ብዙ ነገር ወላ በስነ ልቦና እንመሳሰላለን በጣም። ኃይለኛ ጠንካራ ህዝብ ነው። ከድሮ ጀምሮ እየተታገለ ነው። የኦሮሞ ህዝብ በታሪኩ በጣም በጣም ይመሳሰላል እንዳልከው። ለኛ አሁን ለኛ ለእናንተና ለኦሮሞዎች ሊያጣሉን ራሱ በመሀል እየገቡ የማይሉት ነገር የለም። የሚገርምህ ግን አልሐምዱሊላህ ሰው ነቅተዋል። ከድሮም ኦሮሞዎች ከTPLF ከመጀመርታም ነበሩ። በኋላ አላቅም ፖለቲካው ተለያዩ ወይም እኔ አልተከታተልኩትም አላቅም። ግን ኤኒወይ በትግሉ ራሱ ከመጀመሪያ ነበሩ። ልንገርሽ፣ ያቺን የ27 ዓመት ልንገርሽ፣ ግን የኦሮሞ ህዝብ ቅራኔ ነበረው። አዎ ቅራኔ ነበረው። ግን እንደ ፕሮፌሰር መረራ ጉዲና እና እንደ በቀለ ገርባ 27 ዓመት ውስጥ ታስሮ ተቀጥቅጦ የወጣ የለም። ዛሬ በቀለ ገርባ ወጥቶ እውነቱን ነግሮናል። ሲጨፈጭፈን፣ ሲገለን፣ ሲገርፈን የነበረው እስር ቤት የኛው ነው እንጂ የትግራይ ልጅ አይደለም። ኦሮምኛ የምናገረው አማርኛ የምናገረው ነው እንጂ ትግርኛ የምናገረው አይደለም አለ አለ። እኔ በጣም ደስ ነው ያለኝ ሀቅ መናገሩ። የሚገርም ከሱ በላይ እኔ ኦሮሞ ነኝ። ከሀገሬ የወጣሁበት በትግራይ ስልጣኑ መንግስቱ በTPLF እጅ ይሁን እንጂ ከሀገሬ ያወጣኝ ሀጂ ቶላ የሚባል ኦሮሞ የOPDO ኦሮሞ ነው። ጓደኞቼን ገሎ እኔ አምልጬ ነው የወጣሁ። ይሄ ነው እውነቱ። ኦሮሞ ነው ከሀገሬ ያወጣኝ። የሀገሬ ሰው ባሌ ውስጥ ሆኖ ማለት ትግራይ ከዛ መጥቶ አይደለም፣ ወይም ትግሬ ከዛ መጥቶ አይደለም። እኔ ከባሌ ሀገሬን ትቼ እንድወጣ ያደረገ ኦሮሞ ነው። ዛሬም እየገደለን፣ እሺ የበፊቱን ይቅር፣ እስቲ ዛሬ እየጨፈጨፈን ያለው ማለት ትግራይ ነው። የትግራይ ልጅ ነው። አሁን እኮ የሚሉት ጠፋቸው። ልንገርህ፣ ወያኔ ብትኖርማ ወያኔ ትግሬ ነው ይባል ነበረ። ግን ስብሓንላህ የእነሱ ሐቅ ሊወጣ ብሎ አሁን በ27 ዓመት ያልተደረገ ግፍ በ6 ወርና በዚህ 3 ዓመት መንግስቱ ከመጣ የተደረገ ግፍ ስብሓንላህ አሁን ሐቃቸው ወጣ። ፐርፌክት አይደሉም። 50,000 እስረኛ ነው ያለው። በዚህ በ3 ዓመት ውስጥ የኦሮሞ ህዝብ ከ50,000 በላይ ነው ያለው። ትግራይ TPLF ሲያስተዳድር 27 ዓመት 50,000 ኦሮሞ አልታሰረም። ኤግዛክት። ኦኬ፣ ሀቁ ይሄ ነው እና እሱን እና ሌላው ስለ በህወሀትና በወያኔ ስራ ብዙ ሰርተው አየህ፣ ህዝብ ትግራይ እንደሚጠላ አደረጉት። ወያኔ የሚጠላ ወያኔ በልማቱ እኔ እስካሁን ድረስ ፐርፌክት ነው አይደለም የምላቸው ያለሁት፣ ግን አትሊስት እኔ የማስታውሰው ለኦሮሞ ህዝብ በቋንቋቸው ሊናገሩ ፌዴሬሽን ተደረገ። በየቋንቋው፣ በየብሔሩ፣ በየሃይማኖቱ ሊከበርለት እንደገና ደግሞ ሌላ ይቅር በህግ የተቀመጠ አንድ ሰው ጋላ ብሎ ከተሳደበ በእስር ቤት እንደሚገባ ያደረገው ኢህአዴግና ህወሓት ናቸው። አሁን በዚህ ሰዓት እዚ ግን የማይባል ነገር የለም። አሁን እኛ ራሱ ትግራዋይ ስሙ ጁንታ ሆነዋል። የትም ቦታ ስትሄድ ጁንታ ነው የሚሉ ጁንታ እኛ ስም እንደሌለን ብሔራችን እንደማያውቁ ይሄ ዲስክሪሚኔሽን እኮ ነው። ይሄ እኮ ስሞች ችግር የላቸውም እናቴ፣ ስሞች ችግር የላቸውም። ማንም የፈለገውን ይበል። 300 ዓመት ጋላ ሲሉ ምን የተቀየረብን ነገር አለ? የለም። 300 ዓመት እኮ ነው። የለም የለም። ግን አባባሌ ምን መሰለህ፣ ማንም ኢትዮጵያዊ ከሆነ ግዴታ ሁሉም መከበር አለበት። ኦሮሞም መከበር አለበት፣ ትግራዋይ መከበር አለበት፣ ሌላም መከበር አለበት። እኛ ግን ያየነው ብቻ አንተ አማርኛ የምትችል ከሆነ ትንሽ ኢትዮጵያዊ ነህ። አማርኛ የማትችል ከሆነማ አለቀ፣ ኢትዮጵያዊን አትቆጠርም። ያ፣ ይሄ ግልጽ ነው። ይሄ ግልጽ ነው። ሰዎቹ ስም መቀየር ብቻ ሳይሆን ወይም ስም ለእኛ ማውጣት ብቻ ሳይሆን ከሀገሪቷ እኛን አጥፍተው ለራሳቸው ብቻ ሊኖሩበት የተገዛላቸውን እየቀጠቀጡ ጡቱንም እጁንም ብልቱንም እየቆረጡ ሊኖሩ ነው የሚፈልጉት። ግን የለም። አሁን አለቀ። የለም። በዚህ ሰዓት የለም። አዎ፣ የመጨረሻ ጊዜ ነው። የ7 ዓመት ህፃን ልጅ፣ የትግራይ ህፃን ልጅ መቀሌ ትግራይ ካርታዋን ጠንቅቆ ያውቃል። የኦሮሞም እንደዛው ጠንቅቆ ያውቃል። TPLF ማለት የትግራይ ህዝብ ማለት ነው። ዛሬ ቴሮሪስት ይበሉት ችግር የለውም። ኢትዮጵያ ከሚሉኝ ቴሮሪስት ቢሉኝ በጣም ደስ ይለኛል። በአሁኑ ሰዓት OLF ማለት የኦሮሞ ህዝብ ነው። የኦሮሞ ህዝብ ቴሮሪስት ከሆነ ይሁን ችግር የለውም። እንኳንስ ኢትዮጵያ አይሁን። በቃ እና አሁን ወደ ዋናው ነገር ልግባ። የእኛ ህዝብ እና የእናንተ ህዝብ ብዙ ነገር አመዛዝኜ አየሁት። ከጥንት ጀምሮ ያለውን ሁኔታ ታሪኮች ሳይ በጀግኖች የእናንተ የእኛ እችን ኢትዮጵያ ያቆሟት ማለት ነው። ግን ታሪኩ የሚጻፈው ለሌላ፣ ፎር ኤግዛምፕል በጣሊያን ጊዜ ኢቨን ተይ እዚህ ኢትዮጵያ ውስጥ ሆኖ ተዋግቶ ድል ያደረጉትን ተይ፣ ተይዞ ጣሊያን የተወሰዱት የተረሳ ጀግና፣ የተጋሩ ጀግና ምሩፅ ይፍጠር የሚባለው ከአብዲሳ አጋ ጋር ተይዞ ጣሊያን ላይ ሮም ላይ የታሰረው የአማራ ጀግና ነው? አይደለም። አይደለም። የትግራይ ልጅ ነው። እዚህ ሀገር ውስጥ ሆኖ ቤት ይቁጠራቸው ስንት ጀግኖች እንዳሉ ታውቃላችሁ። እኛም እናንተም ማለት ነው። ይሄን ሁሉ እያረግን ግን በየዋህነታችን ነው የተጠቃነው። ለዚህ ሁሉ እየበቃ ነው። በቃ ነብር አለመሆናችን ነው። ነብር አያስነቃም። ታውቃለች። ትንሽ እንትን ሲደረግ ቢቧጭር ዛሬ እንፈራለን እንጂ አንደበደብም። እህቶቻችን፣ ልጆቻችን፣ ወንድሞቻችን፣ አባቶቻችን እና ዘመዶቻችን እንዲህ አይገደሉም ነበር። ነብር አለመሆናችን ነው። የዋህ የትግራይ ህዝብ እየማረከ ይለቃል። አሁንም እንደዛ እያደረጉ ነው። ግን እነሱ እንኳን መማረክ አይደለም ከቤት ይዞ ሄዶ ገሎ ነው የምታገኘው። አሁንማ በቃ ስለማናምን ያው ይሄ ነው በጣም ከባድ ጥቃት እያደረሰብን ያለው። አሁን ግን እንዳልከው እቺ ሀገር ኢትዮጵያ የምትባል በሰው ደም ነው የተነሳች። አሁን ግን አለቀላት። በቃ አሁን አለቀ። ከዚህ በኋላ የሚቀጥል ኢትዮጵያ ብሎ የሚፈልግ የለም። ወላሂ እንደ ትግራይ ወይም እንደ ተጋሩ ይቺን ኢትዮጵያ ዋጋ ከፍሎባት ኢትዮጵያ የሚለውን ስም ያቆየው እንደ ተጋሩ ወይም እንደ ትግሬ የለም። ውሸት ነው። ሌላው አለው ካለ ውሸት ነው። ኦሮሞ ከጥንት ጀምሮ ከነቃ በኋላ ከምኒልክ በኋላ ነቅቶ በቃ እቺ ኢትዮጵያ ካልፈረሰች ኦሮሞ ሰላም እንደማያገኝ ገብቶታል። ከዛን ጊዜ ጀምሮ በቃ የኢትዮጵያ ጉዳይ እኔ አሁን እኔ እንጃ 37 ዓመቴ ነው። አሁን በ13 ምናምን ነው ፖለቲካ እንትን ውስጥ የገባሁት። በ17 ዓመቴ ነው ከሀገሬ የወጣሁት። 18 ዓመት ሪፉጂ ነበርኩኝ እና 22 ዓመት ምናምን አሁን ሀገር ቤት አላየሁም። እንግዲህ እኔ በዛ እድሜ የጀመርኩት የዛሬዎቹ ገና በ4 ሜይቢ በ4 እንኳን አንደርስታንድ ሊያደርጉ ይችላል። አረ የትግራይ ልጅ በሙሉ እንዳለ በቃ ያውቃል ምን እንደሚፈልግ ምን እንደሚያል ያውቃል። አዎ፣ ለትግራይ ያልሆነች ኢትዮጵያ ለማንም አትሆንም። ትክክል። ለማንም አትሆንም። ከዚህ በኋላ ኢትዮጵያ እና መልሰን እናቆማለን። ዘበት ነው። የለም። የለም። ይሄን ጆሮ ካላቸው ቆሻሻ ከጆሮዋቸው ውስጥ አውጥቶ ቢሰሙ ጥሩ ነው። ከዚህ በኋላ ለትግራይ ያልሆነች፣ ለትግሬ ያልሆነች ኢትዮጵያ ገደል ትግባ። በርቱ። እዛም እኛም በዚህ አለን። በርቱ። በቅርብ ጊዜ፣ በቅርብ ጊዜ። አዎ፣ በቅርብ ጊዜ በአላህ ኃይል እናሸንፋለን። በቃ አለቀ። እናንተም ኦሮሚያ ትይዛላችሁ፣ ጎረቤት ሁነን ዲፕሎማት እንሰራለን። አይቀርም። በዚህ በራያ በኩል እንገናኛለን። ወሎ የኛ ናት። ወደዱም ጠሉ። በሁሉም እንገናኛለን። ግንባር እንፈጥራለን። እሺ፣ እሺ፣ አመሰግናለሁ። ሌላው ምንድነው? በጣም አስመሳዮች፣ አሁን ቅድም የሆነ ትግራይ ዲጂታል ወያኔ ላይ ነው ገብቼ እንትን የጀዋርን ፎቶ ምናምን አድርጎ፣ የኢስላም ስም አድርጎ፣ ኦሮሞ አስመስሎ፣ ራሱ የኦሮሞ ልጆች ወይም የኦሮሞ ህዝብና የትግራይ ህዝብ ለማጣላት የማይሆን ነገር የሚጽፉ ብዙዎች አሉ። አሉ። ብዙ ባንዳዎች ስላሉ ለእነዚህ ባንዳዎች ቦታ አንስጥ። አንሰጥም። የተጋሩ ባንዳዎች ማለት እና ኤርትራውያኖች ደግሞ ተጋሩ እየመሰሉ በኦሮሞና በተጋሩ መካከል ግጭት ሊፈጥሩ ብዙ ቅስቀሳ ነው ያለው። ለእነዚህ ቦታ አንስጥ። አንሰጥም። የምናውቃቸውን ካሉ እናዋርዳቸው፣ እንፖስት። በቃ እንደሱ እናደርጋለን። ሁላችን አብረን እንሰራለን። በጣም ነው የማመሰግነው። እንኳን እናንተ የእነዚህ በመሀል ገብቶ የሚያጣሉ ሰዎች እንኳን አወቃችሁ። እኔ ደግሞ እነሱ ቢያውቁ ይሆናሉ እያልኩ ነኝ። ግን አልሐምዱሊላህ እነ ዋንፊ እነ ሙኒር ይናገራሉ ሁሌ። አንድ ልጅ ደግሞ በጣም ጎበዝ ልጅ ግብፅ ሆኖ የሚናገር ትንሽ ልጅ አግኝቻለሁ። በጣም ጎበዝ፣ ማን ነው የሚባል፣ ስሙ አላስታወስኩትም። ብዙዎች አሉ። አክቲቭ ጎበዝ፣ ትንሽ ነው እሱ እኮ ልጅ ነው። ብዙዎች አሉ። ማሻአላህ ደስ ይላል እና ቀጥሉበት። እና አስመሳዮች አሉ። ልክ እናንተ ውስጥም ባንዳዎች እንዳሉ እኛ ውስጥም ማአት ባንዳዎች አሉ። ከተቻለ እነሱም ደግሞ ማጭረብ፣ ምንም ርህራሄ የለም። ምን መሰለህ፣ ፈተና ሲመጣ ለሁሉ ፈተና ነው፣ ሁሉ ይጸዳል። ቀስ እያለ ውሃ እንደዚህ አብሮ ሲመጣ ቆሻሻ አለ፣ ድንጋይ አለ፣ ምን አለ፣ ቀስ እያለ ይጸዳል። እና ይሄ ደግሞ ይጸዳል፣ አይቀርም። ሙናፊቆች ብዙ አሉ። ሙናፊቆች ይወጣሉ፣ መጨረሻ ላይ ይታወቃሉ። እነዚህ ነው አደገኞች። እና በጣም ነው የማመሰግነው። ቄሮ እንዳለ እየታጠቀ ነው ያለው። ዝምታውን አትዩ። እሺ። ልጆች እንዳለ አሁን ከ100,000 በላይ፣ ከ100,000 በላይ ጥሩ መሳሪያ ይዞ እየወጣ ነው ኦነግ። አዎ፣ በጣም ደስ ይላል። አፍንጫዋ ላይ ነው ያለው። አፍንጫዋ ላይ ነው ያሰለጠነው። አፍንጫዋ ላይ ነው ያለው። በቅርብ ጊዜ ታያላችሁ የሚወጣ። በቃ። ባሌ አርሲ ጀምረዋል። ስለዚህ ይሄ ደም መጣጭ፣ ይሄ አባቱን የማይናገር መሪ ነኝ የሚል ሰውዬ ኢንሻአላህ የዓለም ፍርድ ቤት ይቀርባታል። ኢንሻአላህ። ኢንሻአላህ። በጣም አመሰግናለሁ። ይቀርባታል። ይሄ አላህ ያሳየው። ኢንተርናሽናል ክሪሚናል ነው። ያ ናቸው። በጣም ሁለታቸው ኢሳያስና አብይ ግዴታ ነው ይቀርባሉ። አላህ ያሳየው። ሁለቱም ሪዎች ኢንሻአላህ ፍርድ ቤት ይቀርባሉ። ድል ለኦሮሞ ህዝብ፣ ድል ለትግራይ ህዝብ፣ አሚን፣ አሚን። ለኦሮሚያ፣ ድል ለትግራይ ኢንሻአላህ። እሺ፣ እሺ። ሁለቱ እናሸንፋለን በኢዝኒላህ። አመሰግናለሁ። እሺ፣ የኔ ወንድም። እሺ፣ እሺ። ቻው፣ ቻው። በጣም አሪፍ፣ ደስ ይላል። አዎ፣ ኦሮሞ ለኦሮሞም አላህ ያሳካላቸው። እነሱ ከተሳካላቸው ለእኛም ከተሳካልን በቃ አለቀ ሁሉም ነገር። ይሄ እንደዚህ ከምዚ ኦይ ኣምሓርኛ ቀፂለዮ፣ ከምዚ እንዳበልካ ሕማም ዘለኣለም ኣይከውንን እዩ። ኦኬ፣ መን ኢኻ ደዊልካ ነርካ? መጠረሽታ ክንበካ እሞ። 2 ደቂቃ እስኪ መጠረሽታ ሕፀር ኣቢልካ። ኦኬ። ኦኬ፣ ደቂሱ ይመስለኒ። ኦኬ፣ እምበኣር ክንዓጽ ኢና። ስለዚ ደስ ዝብል ምሸት እዩ ነይሩ። ኩልኻትኩም ኣጆኹም ኣብሽሩ። ክንዕወት ኢና መጠረሽትኡ ግዴታ እዩ። ብዙሕ ጸገም ከየሕለፍካ፣ ድሕሪ ኩሉ ግዜ ድሕሪ ጸገም መፍትሒ ኣሎ። ፈረጅ ክመጽእ እዩ። ኦኬ፣ ጆን ይድውል ኣሎ። ሰላም ሰላም ጆን። ሰላም ሰላም፣ ከመይ ኣለካ? ደሓን ዶ? ከመይ ቀኒኻ? ደሓን ዶ? ጽቡቕ። እስከ እስኻ ረመዳን ደምድመልና። ረመዳን ደሓን እዩ፣ ተወዲኡ ዳርጋ 10 መዓልቲ ተሪፍዎ፣ እንታይ ኣለዎ ግዜ? ያ። ናትና ከዓ እንታይ ኢና ንብል ሎማዓንቲ? ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም እምይእዜሰ ኮነ ፍሥሐ ወሰላም። ኦኬ። እንታይ ማለት እዩ? ዝነበረ ጽልእን ምን እግዚኣብሔር ብፍቓድ ኣቦና ኣዳምን ሄዋንን ካብ እንታሽሙ ምስ ወፁ ንሰይጣን ኣሲሩ ናብ ገነት መሊስዎ ዘሎ። መሊስዎ። ስለዚ ኦኬ። ጽልኢ የለን። ካብ ባርነት ናብ ነፃ ኣውፂእዎ ኣሎ። ስለዚ እግዚኣብሔር ኣምላክ ይመስገን ንብል ማለት እዩ። ስለዚ ሕፅር ኣቢለ ክብለኪ፣ እቲ ትገብርዮ ዘለኺ ብጣዕሚ ፅቡቅ እዩ፣ ደስ ዝብል እዩ። ግን ኣብ ኤርትራ ጉዳይ ዘለና ግን ናተይ ተፈለየ ኣቋም እዩ ዘለና። እንታይ መስለኪ? ህዝቢ ትግራይ ትኽክል ኢኺ፣ ተፃረፍቲ እዮም፣ ስድታት እዮም፣ መገዛእ እኽልና ኣነ ከም ትፈልጥዮ ኣብ ሽረ በቕሎም የላ፣ ግመሎም የላ፣ ታሽሞ የላ ኣይኮነን። እቶም ትግርኛ ተዛረብቲ ሳሆ ከይቀረ ምሕጋዮም ምኽራ ኣብኡ እዩ ነይሩ። ስለዚ ካባና ዝወሰድዎ ሪሶርስ እንዳወሰድካ ንትግራዋይ ምፅራፍ ኣይግባእን። ግን ስድታት ናይ ካብ ጣልያን ኣትሒዞም ስለ ዘምሃርዎም በተለይ ማእከል ሓማሴን ዝበሃሉ እዚኣቶም እዮም ሽግር ዝፈጥሩ ዘሎ። እና እንታይ ኢና ክንገብሮ ይመስለኪ? ህዝቢ ትግራይ እናተፃልአ ክነብር ዘየለስ ነቲ ፅልኢ ዝፈጥር ዘሎ መልሓሱ ክቁረፅ ኣሎ። በቃ እዚኣ ሕጂ እንታይ ኢና ክንብሎም? ነቶም ኣሕዋትና ዝብሉ ዘለው ካብ ልቦም ድዮም ካብ ውሽጦም ድዮም ከደናግሩ ድዮም ፈሊጥና፣ ኦኬ ኣሕዋትና ኢኹም፣ ብትግራውነት ዝኣምን እንተሃልዩ እሺ ፅቡቅ። ግን ውሽጢ ሙሉእ ሙሉእ ንኣምኖ ንሱ ዝበለና ንኽተል ኣይኮን። ተረዲእኽኒ እንታይ ዝብል? ስለዚ እንታይ ይብል መፅሓፍ ቅዱስ ይመስለኪ? ከም ርግቢ የዋሃት ኩኑ፣ ከም ተመን ከዓ ጠበብቲ ኩኑ ይብሉ። እንታይ እዩ ከምኡ ዝበሃል? ኖህ ካብ ፍጥረት ኩለን ሓደ ሓደ ገይሩ ምስ ኣውፀ፣ ድሓር ኣብታ መርከብ ምስ ኣእተወን፣ ከምቲ ጎይታ ትእዛዝ ማለት እዩ፣ ኩሉ ክጠፍእ ከሎ ሃህ ኢሉ እቲ ገበል ሃህ ምስ በለ፣ ኣዕዋፍ ይመፃ እሞ ናብቲ ኣፉ ድሕሪኡ ይውሕጠን ነይሩ። ሕጂ ሃህ ምስ በለ እታ ርግቢ ተኸይዳ ኣብኡ ሰፈር ሰሪሓ፣ ጫጭሓ፣ እስካዕ ትወፅእ ስቕ ኢሉ ተፀቢዋ። ምክንያቱ ስቕ ኢሉ ተዓቢጥዋ፣ ኖህ ኣውፂኡ ከባርሮ እዩ ናብታ ባሕሪ ክእቱ እዩ ማለት። ስለዚ እታ ርግቢ የዋህ ኮይና፣ እቲ ተመን ከዓ ንኸይጠፍእ ምእንቲ ንኸይቅተል ሃህ ኢሉ እቲ ኣፉ ተፀቢዋ ማለት እዩ፣ ዋላ ጠምዩ እንተሃለወ ማለት ይበሃል። ስለዚ እንታይ ማለት እዩ ሕጂ? ተንኮለኛታት እውን ክንኸውን ኣለና ከም ተመን፣ የዋህነት ከም ርግቢ እንደሞ ነቶም የዋሃን ክንሓቅፎም ኣለና ማለት እዩ። እንታይ እዩ ሕጂ ፈላሊና ክንሪኦም ኣለና። ሓደ ፀላኢ ከዓ ኣብ ውሽጢ ኣቲኻ እንተዘይፈላሊኻዮ ተጥንኩረ ኣለኻ ማለት እዩ። ንኩሉ ሓደ ጌርና ክነብሎ የብልናን። ንኩሉ እውን ከምኡ ከም ዘይትብሊ ኣይ ነው፣ ግን እቲ ሰብ እንታይ ይመስለኪ? ነታ ንእሽተይ ሓንቲ ዝበልክያ ንዓ እንዳወሰዱ እዮም ከም ዝበሉና ከምዚኦም ዝብልኩም እንዳበሎም። ሓቅኻ። ተጋሩ እወ። ተጋሩ ኣሕዋት ንስኺ ክንደይ ነገር ኢኺ ጽቡቅ ትገብሪ ዘለኺ፣ ግን ነታ ሓንቲ ቃል ንዓ ወሲዶም ኣሕዋትና ኣይኮኑን ይብልኹም ኣለዉ። ንስኻትኩም ኣሕዋትና ኢኹም ትብልዎም። እቶም ሓደ ሓደ ዝደናገጹ ሰባት እንተኣሽሙ ይፈጥሩ ኣለዉ። ሕጂ እንታይ ኢና ክንገብር? ኣነ ናይ ኤርትራ ዝነበረኒ ረኣያ ሓንቲ ስንዝር መሬት መሬቶም እያ። ዋጋ ከፊሎምላ እዮም። ኣይኮነን ንሳቶም፣ ኣሕዋትና እውን ዋጋ ከፊሎምላ እዮም። ተጋሩ ማለት እየ። ነታ ኤርትራ ነፃ ክትከውን ትወፅእ። ሓደ ሰብ ከም ድሙ ንዓቐብ ዝበልካዮ ኣይትበልዕን ኢኻ። ስለዚ ከምኡ ስለ ኢና ንብል ነርና። ሕጂ ግን ነዚ ጥሒሱ ምስ ኣብይ ኣሕመድ ተፈራሪሙ፣ ኣብ ሳዑድያ ከይዶም ተፈራሪሞም ንኸይኽሰስ ኢንተርናሽናል ከይኸስዎ ምእንቲ ደንበር ትሕዝካ ተባሂሉ ንሕና ኤርትራስ ፌደሬሽን ኮይና እያ ኢሉ ብተግባር ብወግዒ ኣረጋጊፅዎ እዩ ኢሳያስ። ካብ በዚ ሕጂ ኤርትራ ትበሃል የላን። መን ኣጥፊእዋ? ኢሳያስ ባዕሉ ናብ ኢትዮጵያ ሓዊስዋ። ናብ ትግራይ መፂኡ ከዓ እቲ ናይ ትግራይ ስልጣነን እቲ ዕብየትናን ዝነበረ ናይ ትምህርትናን ብምሉኡ ናይ ኣክሱም ፕሮፌሰራት ሰለስቲኦም ፕሮፌሰራት ብዘስቅቕ ነገር ይቐትሉ። ክንዲ ኤርትራውያን ዘምሃሩ ብነፃ፣ ክንዲ ፅቡቕ ነገር ዝገበሩ። እንታይ ማለት እዩ? እቲ ናይ ትግራይ መስጊድና ድዩ፣ ቤተክርስትያንና ድዩ፣ ገዳማትና ድዩ፣ ኩሉ ኣጥፊእዎ ኣሎ። እንታይ ማለት እዩ? ንድሕሪት መሊሱ እታ ኤርትራውያን ኢትዮጵያን እንተኣሽሙ ናብ ሓደ ክእትወን እሞ እታ ትግራይ ብድኽነት ገይሮም ትግራዋይ ርእሱ ተሸኪሙ እያ እንቁላሊሕስ ብዘበን ጣልያን ዝነበረ ንኣስመራ ከይዱ ክሸጠሎም ከምኡ እዮም ዝብሉ ዘለዉ እቶም ናይ ህግደፍ ደገፍቲ። ካብ ሕጂ ግን ብናይ ኢትዮጵያ ሪሶርስ ቡና ብናቕፋ ገዚኦም ኣብ ዓለም ወሲዶም ብዶላር መንዚሮም ክሸጡ እሞ ኤርትራ ክትዓቢ እዚ እዩ ሕልሞም። እዚ እንድሕር ኮይነ ናብ ኢትዮጵያ እንድሕር ሓዊሶም ኣለዉ ንሕና ከዓ ንኢሳያስን ነቶም ደገፍትን ክርትም ኣቢልና ነቲ ካሊእ ህዝቢ ሓቂፍና ብባሕሪ ባሕርና እዩ የድልየና እዩ። ንምንታይ እያ ስዑድ ዓረብያ ንምንታይ እያ ኢማረት እናመፀት ትድብድበና ዘላ? መርዚ እኮ እየን ረጨት ትፈልጥ ዶ? 7000 ኣብ ከባቢ ኣክሱም ጅራ ዝበሃል 7000 ህዝቢ እየን ጨፍጭፈን ከይደን። እግሮም ተቃፂሎም እኒ መርዛም እዩ ብዓለም ክፍቀድ ዘይክእል። እንታይ እየን ደልየን? እዚ ባሕሪ እዚ ክሕዛ ስለ ዝደለየ ኣብቲ ባሕሪ ኮይኑ ንሓዋሩ ንሕና እንተሰልጠና ጥራሕ እንተኣሽሙ እንተይብና 50 30 40 ኪሎ ሜትር ካብ ዓዲግራት ካብ ዓፋር ታፍናትና ክልልን ከምኡ እዩ። እዚ ሓደጋ እዩ ንዓና። ኣብቲ ባሕሪ ኮይኖም ብሓንቲ ክሩዝ ሚሳይል ብመድፍዕ እውን ከጥፋእ ይኽእል እዩ ንከተማ መቐለ። ኣብቲ ባሕሪ ኮይንና ጸጥታና ክነኽብር ክንክእል ኣለና። ንሕና ባዕልና ዘይኮነ ባዕሉ ኢሳያስ እትይዋ ኣሎ፣ ትግራይ እትይዋ ኣሎ፣ ኤርትራ ከዓ ናይ ኢሳያስ ኣተሓሳስባ ዘለዎ መልሓሱ ይቁረጽ። እቲ ሕማቕ ዝገብር ዘሎ እቲ ዝቐትል ዘሎ ይቕተል ይእሰር። እዚ ጌርካ እቲ ካሊእ ህዝቢ እቲ ጥዑይ ኣተሓሳስባ ዘለዎ እቲ ናይ ጣልያን ኣውፂኢኻ እቲ ባሕሪ ባሕርና እዩ። ቀደም እውን ስኢሎም እዮም ገዲፎምሎ እምበር ምኒልክ ስለ ዝሸጦ እምበር ንክንደይ ን5000 6000 ዓመታት ሒዝና ናይ ኣክሱማውያን ናይ ንግዲ መሰረት ዝነበረ እዩ። ስለዚ ሒዝና ኣይኮነን ንሱ ካሊእ እታ የመን ትበሃል እታ ስዑድ ዓረብያ ትበሃል ዘላ እውን ኣብ ትሕቲ ኣክሱማውያን ኣብ ትሕቲ ሳባውያን ዝነበረ እዩ። ናትና እዩ። ብግእዝ ፅሑፍ እኒሄ፣ በዓትታት እኒሄ፣ ዓበይቲ ዝተሰርሐ እኒሄ፣ ናይ ቤተ መቅደሳት እኒሄ ኣብ የመን ይኹን ኣብ ስዑዲ ብግእዝ ፅሑፍ እኒሄሉ ማለት እዩ። ብግእዝ ነንብቦ ኣለና ብታሪክ ማለት እዩ። ስለዚ እቲ ናትና መንነትና ክነብል እንተኮይንና እቶም ሰላማውያን ኤርትራ ጎንና ጌርና ህዝቢ ኤርትራ ጸላኢና ኣይኮነን። እቶም ሕማቃት እቶም ብድዕኛታት ግን ዋላ ብዘይ እቲ ዋግኦም ሂብና እቲ ባሕርና ክንሕዞ ኣለና። ባዕሉ ኢሳያስ እዩ መሊስዋ። ዓሰብ ኣምሓራይ ክወስድ እየ ባዕሎም ይዛረቡ ኣለዉ። እቶም ናይ ደርጊ ባሕሪ ሓይሊ ዝነበሩ ባሕርና ንካልእ ንጓና ሂብና ክሳብ ሕጂ የቢልና ነርና። ዓሰብ ናይ ኣምሓራ እዩ ናይ ወሎ እዩ ይብሎ ኣሎ። ንሕና ደሞ እዚ ኣደሊስ ከዓ ናይ ዓጋመ እዩ ነይሩ። ብምሉኡ እዚ ውቕሮ ወደብ ዝብል እኒሄ ኣሽሙ እኒሄ ብዓዲግራት ይኹን ብእንተ ኣሽሙ ብድሕሪኡ ከድካ ብዓፋር ከድካ ናትና መሬት እዩ። ዓሰብ ኣምሓራይ ክሕዝ እንተኮይኑ ንሕና ከዓ ባሕርና ንሕዝ። እንተኾነ ግን ኣነ ዓሰብ ነምሓራይ እውን ኣብ ኤርትራ ኮይና ስለ ዝነበረት ትወሃብ ስለ ዘይብላ ኤርትራ ከም ኤርትራ ናብ ትግራይ ብሰላምን ብፍቅርን ኣዋሂድካ እቶም ግፍዐኛታት ኣቢልካ ኣብ ትሕቲ ኣምሓራይ ከይትወፅእ ንሓዋሩ ንዘለኣለም ናይ ድህንነት ናይ ሴኩሪቲ ምእንቲ ክትስምዓና እቲ ባሕሪ ባዕልና ክንሕልዎ ኣለና። ምስቶም ኣሕዋትና ንዓና ዝመስሉ ኤርትራውያን ምስቶም ዝስማዕምዑ ካሊእ ዘይስማዕማዕ ብሄር ኣሎ። ኣብ ሃይማኖት ኣይንኣቱን ኣብ ብሄር ኣይንኣቱን ኣብ ውሽጥና ዘለውን ኩናማ ኣሎ ካሊእ ኣሎ። ንሕና ተኸባቢርና ኢና ንነብር። እዚ ዝበሃል ናይዞም ሓሰውቲ ናይ ሓማሴን ፕሮፓጋንዳ ናይ ኣጋዝያን ዝበሃሉ ትሊ ተስፋጽዮን ዝበሃሉ ኣብ ውሽጢ ኣትዮም ክፈላልዩ እዮም ከም ዝብሉና ዘለዉ። ስለዚ ምኽንያት ኣይንሃቦም። እንተ እቲ ባሕሪ ግን ባዕሎም ኣምፅኦማ ስለ ዘለዉ ናብ ኢትዮጵያ ትግራይ የጥፍዋ ስለ ዘለዉ ንሕና ከዓ ንብረትና ክነምልስ ናይ ግድን እዩ ክንከድ። ኩሉ ንብረት ትግራዋይ ካብ ታኒካ እስካዕ ፋብሪካ እስካዕ መኻይን እስካዕ ናይ ወርቂ ማሽናትና ኣብ ኤርትራ እዩ ዘኒሄ። ኣብ ኤርትራን ኣብ ጎንደርን ኣብ ባህር ዳርን እዩ ዘኒሄ። ስለዚ እዚአን ከዓ ክነምልሰን ኢና። ብድሕሪኡ ከዓ እቲ ባሕሪ እውን ባሕርና እዩ። ባዕልቶም እዮም ኣምፅኦሞ ዘለዉ፣ ንሕና ሂብናዮም ነርና። ስለዚ ከምዚ ዝበሃል ቀልዲ የለን። ንሕና ንዓረባት ኣሕሊፍና እንዳተወቃዕና ክንነብር ኣይንኽእልን። እዚ ኢና ክነራምድ ዘለና፣ እዚ ኢና ክነስፋሕፍሖ ዘለና ንሓዋር። ምክንያቱ ኣብታ መንደር ተቢልካ ድሕሪ ኢሎም ብክባድ መሳርያ ወቂዖም ይኸዱ። ከም ሕቱ ረኣኺ የመን ባሕሪ ስለ ዝሓዙ እዮም ኣፅጊሞምሎም ዘኒኦም እምበር ብባሕሪ ኮይኖም ብመርከብ እንተተዋጊኦሞም ምንም ገብረ ይኽእሉ ነይሮም። መሬት ተንከውን ባሕሪ ሻዕ ክውድእዎም ይኽእሉ ነይሮም ማለት እዩ። ስለዚ ብጣዕሚ እየ ዘመስግነኪ። እዚ ግን ማለተይ ኩሉ ንስኺ ብሓደ ሻዕ ትኣምንሉ ማለት ኣይኮነን። ከም ሓሳብ ከም ናተይ ያ። ንሓዞ። ኣነ እንታይ ይመስለካ ከም ኣይዲዮሎጂ ዝድገፍ ኣይዲዮሎጂ እዩ፣ ግን እንታይ ሽሙ ዝበሃል ኣሎ እንታይ ይመስለካ እቲ ናትክ እስኻ ትብሎ ዘለኻ ዓላማ ሲ በቲ ሓደ ሳይድ ዘሎ ድማ ከምቲ ናሃትካ ልውህናን ከምቲ ናሃትካ ኣነ ኣብዞም ኣካላት እዚኦም ኣነ ብኣነ ከም ኣነ ኣነ ኣይኮንኩን ዝውስኖ ናይ ባዕለይ እየ ዝዛረብ ዘለኹ እምበር እምነት ብዙሕ ነገር እምነት ክህልወካ ኣይክእልን። ምክንያቱ ሓንሳእ ብተመንያ ተዳህለስ ብልሕፂ ተዳህለ ይብላ ነይረን በዓል ኣዴና ክነግረካ በዓል ኣዴታትና። ንምንታይ እዚ ኩሉ በደል ሕጂ ሓዋትና ካብ ኣምሓሩ እኮ ንፅበዮ ኢና ኩሉ ነገር፣ ካብ ኣሕዋትና ዝበልካዮም ግን እዚ እቲ ኣብ ዓለም ተራእዩ ዘይፈልጥ ግፍዒ ዘውረዱልና ሲ እቶም ተሪፎም ደሓን ኣለዉ ትብሎም ዘለኻ ሰባት ሲ እዚኣቶም ሲ ብሓቂ ጥዕዮም ሲ ኣብ ከምዚ ትብሎ ዘለኻ ተግባር እንድሕር ኣርእዮም እስከ ንርኢ ንመጻኢ። ኣነ ግን ብዙሕ ከምዚ እንታይ እዩ ዝበሃል እምነት ወይ ድማ ተስፋ ኣብ ከምኡታት ኣነ ብዙሕ የብለይን። ምክንያቱ ብተመክሮ ሲ ብሚእትን ገለን ዓመት ገይሩ ስጋብ ክንደይ ግዜ ከዲዖምና፣ ስጋብ ክንደይ ግዜ ኣሕሊፎም ሂቦምና፣ ስጋብ ክንደይ ግዜ ክንጠፍእ ደልዮምና ኤርትራውያን። ሕጂ ካልኦት ኤርትራውያን ክፍጠሩ እንተኮይኖም እንድዒ ይፈልጥን፣ ሓደሽቲ ካልእ ትውልዲ ወገለ ካልእ ኣተሓሳስባት ዘለዎም እምበር እቶም ኤርትራውያን ንሶም እንድሕር ኮይኖም ኣነ ብዙሕ ኣብኦም ተስፋ ከምኡ ዓይነት ይገብሩ እዮም ኢለ ኣይኣምንን። ምክንያቱ እቲ ትዕቢት እዚ ዝጋብ ዘለዎም ሕጂ እውን ወላ ከምኡ ተተባሂሉ ንሶም ሒዞም ፅባሕ ንግሆ ክትርኢ ኢኻ እዞም ዓጋመ እዚኦም እዞም ውዒግን እዚኦም ተዘይሎም በቃ ዓለም ጥዕያ ማለት እዩ። ተዘይሎም ብጣዕሚ ፅቡቕ ደስ ይብለኒ። ከምኡ ንክኸውን ግን ከምቲ ዝብለካ ትብሎ ዘለካ ተኮይኑ ድማ ብጣዕሚ ፅኑዕ ዝኾነ ሕጊ ምሽ ከምቲ ቅድሚ ሕጂ ዝነበረ ንዖም ቅድሚያ እንዳተዋሃቡ ንዕኦም ንሳቶም ብልጫ እንዳተዋሃቡ ኖ ኖ ከምኡ ኣይሰርሕን እዩ ክነግረካ። ስለዚ ብጣዕሚ ብፅንዓት ዝግበር ብትግራዋይ እቲ ዝበዝሕ ትግራዋይ ነቲ ቅድሚያ ናይ ሃገሩን ናይ ህዝብን እንተገይሩ እምበር እሳቶም ብጣዕሚ ልዕልነት ዘለዎም ትዕቢት ዘለዎም እዞም ሰብ እዚኦም ሕጂ ዶም ክፍጠሩ፣ ሕጂ ዶም ግልብጥ ኢሎም ኤርትራውያን ክጥዕዩ። ኣነ ሕጂ ኩሎም ማለት ኣይኮንኩን ከምኡ ክብለካ ከለኹ፣ ግን ኣነ ይፈልጥ እየ እቶም መብዛሕትኡ ኣረኣእዮም ኣባና እንታይ ከም ምዃኑ። እንታይ እዮም ሕጂ ግልብጥ ኢሎም ሲ ክጥዕዩ ብሓቂ ኢልካ ትፅበ ስኻ ኤርትራውያን? ኣባና ፅቡቕ ፅቡቕ ኣተሓሳስባ ገይሮምስ ንዓና ሲ ነታ ትግራይ ሲ ንህዝቢ ትግራይ ሲ ክምዕብል ይደልይዎ ኢልካ ኢኻ ትሓስብ? ፅቡቕ ከምኡ ዓይነት ሰባት ተልዮም ተስፋ ይገብር። እንታይ ኣለ ይመስለኪ? እዞም ዝተነንስቲ ወይ እውን እንታይ ወይ እውን ሽሙታት ሚድያታት ወይ ደሞ ኣብቲ ኤርትራ ስለ ዝነበርኪ እምበር ኣነ ንስራሕ ብነፃነት ግዜ ንኤርትራ ንኸድ ነርና፣ ናይ ሱቅ ኣቑሑትና ንመፅእ ገለመለ ጅምላ ንሸይጥ ገለመለ ንሪኦ ነርና። ዋላ ኣብ ባር ኣትዮም ገለመለ ኣነ ኣይሰትን ኣይብልን፣ ግን ድሓር ናይ ሆቴል ለስላሳ ሒዘ ከፍ ይብል። ድሓር ክበኣሱ ከለዉ ዝኩሉ ኤርትራዊ እንዳሃለወ ሓሙሽተ ዝኾነ ተጋሩ ተሃልዮም ባእሲ ተተላዒሉ ሓደ ትግራዋይ ብርጭቆ ንሓደ ኤርትራዊ ተብሎ ኣይተሓባበርን፣ ጎጎዮም እዮም ወፂኦም ዝኸዱ። ክነግረኪ መልሓሶም እዮም ስድታት እምበር ኣብ ውሽጦም ከም ትግራዋይ ጭካናት። ብስሩ ብስሩ ሓደ ግዜ ሕጂ ከዓ ክንስዕር እንዲና ስዒርና። እንታይ ኢልካኒ? እንታይ ኢልካኒ? ከም ትግራዋይ እንታይ ኣይኮኑን? ጨካናት ማለት ትግራዋይ ባእሲ እንተጀሚሩ ኣብ ባእሲ እዩ ዝለክም። ኣብ ባእሲ እንተኮይኑ እንተ ደኣ ነኺእክዮ መዓስ ጨካን መዓስ ኮይኑ? ጅግና ስለ ዝኾነ ኣይትተንክፎ ኣይተንክፈኒ ዝብል ስለ ህዝቢ እኳ። እሳቶም ግን ጨካናት እዮም። ተዘይጭክኑ ክነግረካ፣ ተዘይጭክኑ ኣብ ደገን ኣብ ውሽጥን ኮይኖም ነዚ ህዝቢ ክፀንት እዚ ኩሉ ፕሮግራም ክገብሩ ከለዉ ቅድሚ ሕጂ ኣብ ፌስቡክ ይኹን ኣብዚ ኩሉ ክተሓባበሩ እንከለዉ ሕጂ እውን ኣብቲ ዘሎ ህዝቢ ኣብቲ ዓዲ ኮይኑ ወላተን ተቐበልቲ ካብያ ሌባስ ተቐባል ሌባ እዚ ኩሉ ቁሑት ተቐቢሎም ኣቐሚጠን ዝኽደንኦ ዘለዋ እንታይ ኣነ ብዙሕ ኣይኣምነሉን። ጆን ሓወይ ኣይተሓዘለይ። ኣባህላይ እንታይ መስለክ ዝብለክ ዘለኹ ከምቲ ዝሪኦ ዝነበርኩ መልሓሶምን ተግባሮምን ይፈላለ እዩ። እቲ ሕጂ ዘኒሄ እቲ ሕጂ ትውልዲ ዘኒሄ ኦረዲ ኣሸኒፍና ኢሎም ከም ናይ ኣምሓራይ ባህሪ የሎም። ተሸኒፉ እኮ ኣምሓራይ እኮ ፈራሪፁ እዩ ዝቐትለካ እምበር ኣይምሕረካን። ትግራዋይ ግን ይብለካ ኢዱ ክህብ ክላማመፅ ኣይኮነን። ተተባኢሱ እንድሕር ደኣ ንኽኢኻዮ ተኢሉካ ከምታ ዘኒት ሕጂ ንላማመፆም ዘይኮንና ስረይ ስሬኻ ወጢሩ እዩ ዝቃለስ ትግራዋይ። እና ንሳቶም እውን ምፍራስ ተጀሚሮም ኣይምለሱን እዮም። ኣፎም እዮም ክንዲ ኣፎም ኣይኮነን ተሓይሎም እና ፅልኢ መከራ እቲ ሕጂ ዘኒሄ ትውልዲ እኮ ካብኡ ዝኸፍእ እንታይ ኣሎ ክነግረካ እንዶ ስማዕ እንዶ ናሕና እኮ ይሓይሽ። ፀሊእኻዮ ፀሊእኻዮ ፈቲኻዮ ፈቲኻዮ ከይተንከፈካ ኣይትንክፎን ኢኻ። እዚ ግን ስኑ እንዳሰሓቐ እንዳመፀ ብድሕሪትካ ንዓኻ ሕማቕ ዝምነየልካ እንድሕር ኮይኑ፣ ናትካ ዕብየት ዘይደሊ እንድሕር ኮይኑ፣ ናትካ ልምዓት ዘይደሊ እንድሕር ኮይኑ ጆን እንታይ ይገብረለይ ንዓይ ኣነ? እንታይ ይገብረለይ ሰብዚ? ዋላ ወድነይ ተኾነሲ እንታይ ይገብረለይ? መዓስ ኢኻ እዚ ኩሉ ሰብ ኣብዚ ሰዓት እዚ ይደምሰሱ ይፅነቱ፣ እዚኦም ሕማቕ ሕብረተሰብ፣ እዚኦም ክፉኣት፣ እዚኦም ገለ እንዳበሉ እዚ ኩሉ ኣነ ናይዚኦም ህዝቢ እዚኦም ትፈልጥ ክዛረብ ከማን ኣይደልን። ዝገርመካ ኣልዒልኩም ኢኹም እምበረይ። እዚኣቶም እኮ ሕጂ ከምዚ ዝብል ዘሎ መልሓሰኛ እኮ ክነጥፍኦ ኣለና። ዘጥፍኣና ዘሎ ትግራይ እኮ ክጠፍእ ኣለዎ። ከምዚ ዝበሃል ነገር የለን። ከምቲ ወያኔ እያ ከቢራቶም ትፈልጢ ኢኺ። ኣነ ኣብ ሽረ ሓማሴናይ ተባሂሉ ስድታት ሕማቓት ገስረጣት ህሩፋት ምዃኖም ንፈልጥ ኢና። ኣፎም መልሓሶም በቃ ንፈልጥ ኢና። ግን ወያኔ ካብ ዝመፁ ግን ኣኽቢራቶም ከም ዘይትብሉ እንተኣሽሙ ልዕልነት በቃ ኣቃባጢሮም ሒዞሞ ብወያነ እሞ ኣድፊሮምና፣ ኣድፊሮምና። ወያነ እኮ ብዙሕ ብዙሕ ሕጂ ወቃሳ ኣይንወቅሶምን እምበር ኣድፊሮምና፣ ህዝብና ኣድፊሮሞ። ስማዕ እንዶ፣ ኣብ መዓስከር መፂኦም ሲ ናይ እንታይ ምሲሎም እዮም ዓጋመ እንዳበሉ ዝፃረፉ ኣብ ኩሉ ቦታ? እንታይ ስለ ዝኾኑ እዮም? ኣብ መገዛእ ዓድኻ እቲኻዮም፣ መገዛእ ሪፊጅ ኮይኖም ሲ ማዕረ ከምኡ ክበሃል እንከሎ ነቲ ትግራዋይ ደሓን ሱቕ በል ንስኻ ተባሂሉ ይኸይድ። ንሳቶም ድላዮም ተዛሪቦም ዝኸዱ። እዚ እንዳተገበረ ሕጂ እውን እቲ ትግራዋይ ኣነ ይመስለኒ ከም ትብሎ ዘለኻ ምስ ኤርትራውያን ክሰርሕ እንድሕር ደሊ ኮይኑ ሕጂ እውን ከምኡ ክትደግሙና ኢኹም። ሕጂ እውን ከምኡ ዓይነት ክኣቱ እዩ ዝፅበ ኣነ ዝመስለኒ። ዝብለኪ ዘለኹ እቲ መንእሰይ የምፅኦሞ ኣለዉ፣ ኣብ ትግራይ ኣሎ፣ ይረግፍ ኣሎ፣ ይውድኡ ኣለዉ። ዋላ ንሕና እንተሞትና ንሕና ንሓርነትና ንነፃነትና ኢና። ንሳቶም ግን ብወራርነት ይረግፉ ኣለዉ። ካብ በዚ ሕጂ ብመሰረቱ እውን ይፈላለ እኮ እዩ። እቲ ኣከለ ጉዛይ፣ እቲ ሰራየ ከም ትብልዮ ዘለኺ ብዙሕ ማለት ዕቅብ ዝኾነ እዩ፣ ውሽጡ ብዙሕ ኣይትረኽብዮን ኢኺ። እቲ ኣከለ ጉዛይ ግን ብትክክል መዓት ደጋፊ መዓት ናብ ትግራዋይ እዩ ዝመፅእ ዘሎ። ንሳቶም እውን ዓጋመ ስለ ዝብልዎ ካብ ኣስመራ ውፅእ ኢልካ እኮ ዓጋመ እዮም ዝብልዎ። ንዓዲ ኳላ፣ ንመንደፈራ፣ እዚ መን ሽሙታት እዚ ዓዲ ቀይሕ ገለ መለ ዘሎ ዓጋመ ዓጋመ እዮም ዝብልዎ። ብስሩ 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 ከም ዓጋመ እዮም ዘዋርድዎ። ንሱ ከም ዓጋመ እዮም ዝርእይዎም እምበር ኤርትራውያን ምዃኖም ኣይተረፉን። ሕጂ ብሓደ ንኸልብስ እያ ኣፉ ተወቂዕካዮ ተግባኻሉ ይበሃል። ከይዲ ሕጂ። ስለዚ ንሕና ነቶም ምሳና ዘለዉ ናባና ቀሪብና ፈላሊና ነቲ ትምክሕተኛ ናይ ጣልያን ኣዝማሪኖ ዝበሃል ኤርትራ ኣብቲ ኣስመራ ናህና ግዴታ ድዩ ጆን? ስምዓኒ እንዶ፣ ናህና ግዴታ ድዩ ንሕና ንዖም ከምኡ ክንገብር? ናህና ግዴታ እኮ ኣይኮነን። ንሕና ንዓቶም ነዞም ህዝቢ እዚኦምስ እንደገና ንሕና መሊስና ክንመምዮም፣ ንሕና መሊስና ክነፅርዮም። ኣይትሓዘለይ። እንታይ ይመስለካ? ፅናሕ ክነግረካ። ውዒሉ ሓዲሩ እኮ ብጉርብትናን ከም ዝበልካዮ ብዲፕሎማትን ብዙሕ ነገር ክትሰርሕ ትኽእል እንዲኻ። ዘለኣለም ከምኡ ክኸውን ማለት ኣይኮነን። ግን ኣብ ሰዓት እዚ ግን ንሕና ንባዕልና ተደራጂና ንቐደም ሃገር ትኹን ተዓድና፣ ንሳቶም ኣብዚ ሰዓት እዚ እቲ ሕማቕ ዝገብርዎ ዘለዉ ንዓና ከባእሱና፣ ከፈላልዩና፣ እሱታት ይኸፍእ። ሕጂስ ንሱ እናተገበረ እንዳሃለወ መሊስካ ኣለዉ ነቶም ውሕዳት ኣለዉ፣ ውሕዳት ኣለዉ እኮ እዮም፣ ብጣዕሚ ውሕዳት ኣለዉ፣ ብጣዕሚ ለዋሃት ዝኾኑ፣ ብጣዕሚ ዝድግፉ፣ ብጣዕሚ ዝሓሙ ምሳና ኣለዉ እዮም። የለን ማለተይ ኣይኮነን። ኣነ ግን ናይ መብዛሕቲ እየ ዝርኢ። ኣነ ናይ መብዛሕቲ እየ ዝርኢ። መብዛሕቲ ኣብቲ ሕብረተሰብ ዝኾነ ሕጂ ስዊድን ክንብል ከለና ሲ መብዛሕቲ ስዊድን ሜንታሊቲ ከመይ እዩ? ወፃእተኛ ከመይ ገይሩ ይርኢ? ስለዚ ከምኡ ስለ ዝኾነ ንሕና እቲ ናይ መብዛሕቲ ኤርትራዊ ኢና ደኣ ክንርኢ ዘለና እምበር ብጣዕሚ በቲ ውሕድ ኮይና ኣይኮናን ክንውንኖ። ንመጻኢ ግን እዚ ኣጸቢቕካ ክሕሰበሉ ዝግባእ እዩ። ኣነ ግን ብጣዕሚ ሓይለኛ ዝኾነ ኣቕዋም እዩ ዘለኒ። ካብቲ ቀደም ዝሓለፈ ታሪኽ ክንመሃር ኣለና። ብዙሕ ግዜ ኣሕሊፎም ሂቦምና እዮም። ሕጂ እውን ንድሕሪት ኣይብሉን እዮም፣ ንመጻኢ እውን ኣሕሊፎም ክቡና ንድሕሪት ኣይብሉን እዮም። ምክንያቱ 100,000 ግዜ ገይሮሞ ሕጂ እውን ዘይገብርዎ ምክንያት የብሎምን። ምክንያቱ እቲ ጽልኢ ርኢኻዮም ኢኻ። ኣነ ኣብ ናተይ ፔጅ ኣለዎ፣ ወሪድካ ረኣዮ። ደቂ 4 ዓመት 5 ዓመት ወያነ እንዳበሉ ዘምህሩ ህዝቢ እዮም እዚኣቶም። ክነግረካ፣ ኣብ ገዝኦም ይቕበሉ፣ ኣብ ቤት ትምህርቲ ይመሃርዎ፣ ኣዴታቶም የምህርኦም። እዚ ከይተቐየረ፣ እዚ ሕብረተሰብ እዚ ብከምዚ ከይተቐየረ፣ ንስኻ ኣማን ኢማን ኢልካ ከምስኦም ክትቀርብ ድሕሪ ሕጂ እንድዒ። ኣነ ዝኣምን ሓደ ሰብ ሓደ ግዜ ይውቃዕ፣ ክልተ ግዜ ይውቃዕ፣ ሰለስተ ግዜ ይውቃዕ፣ ግን 20 30 ግዜ ግን ክውቃዕ ግን እሱ ናቱ ጌጋ እዩ ማለት እዩ። ንሱ እኮ እዩ እሞ ሕጂ ሳልሳይ ግዜ ከይንውቃዕ፣ ሰለስተ ግዜ ተወቂዕና ኣለና፣ ራብዓይ ግዜ ንከይንውቃዕ እዚ ሓይሊ እዚ ናይ ሓማሴን ናይ ጣልያን መንታሊቲ ክውቃዕ ክኽእል ኣለዎ፣ ክስበር ኣለዎ። ተረዲእኒ? ሕጂ ክነሽንፎም ኢና። ፅባሕ ንግሆ ንብረትና ክነምልስ ኮይና ካብ ደንበር መረብ መለስ ኣይኮናን ክንምለስ። ንብረትና ከምታ ዝወረሩና ናይ ካሊእ ንብረት ንወርር ማለት ኣይኮነን። ንብረትና ግን እስር ብቁፅሪ ወርቂ ፋክቶሪ ድያ ዘላታ ካበይ ምጣታ ኩለን ክነምልሰን ኢና። ካብ ማሽነሪና ብሙሉእ እዚአን ክንገብር ከለና ደሞ እዚ ረሳሕ ኣተሓሳስባ ዘለዎ ኣብ ኤርትራ እውን ክእሰር ኣለዎ፣ ክብል ኣለዎ፣ ክቕጥቀጥ ኣለዎ። ከምቲ መፂኡ ዝቕጥቅጥ ዘሎ ትግራይ ክቕጥቀጥ ክብል ኣለዎ። ክጠንቅ ፈሪሑ ቀጥቀጥቀጥ ኢሉ ትግራዋይ ዓጋመ ኢሉ ተዛረበ እስኪ በቃ ብዘይ ከምታ ጋላ እንዳበልካ ተዛረብያ እስር ቤት ክኣቱ ኣለዎ። እዚ ተጠቢርና ኢና መንነቱ መሊስና ዘይምለስ ትውልዲ የለን። ክንመልሶ ኣለና። ግዜ የድልዮ እዩ። ሕክምና የድልዮም እዮም። ሓሚሞም እዮም። መንነቶም ገዲፎም ጠፊኦም ባዕሎም ንባዕሎም ይንፃሉ። ሳልሳይ ትውልዲ ዝቆፅር ኤርትራዊ የለን። ንሕና እንተ ዓፂናዮም እውን ሙማቶም እዮም ነይሮም። ግን ኣይንኽኣልን። እቲ ህዝቢ ህዝብና እዩ። እቲ እንተኣሽሙን የድልየና እዩ። እቶም ሕማቓት ፀሪግና መሬትና እዩ። ኣቦታትና ዝሞቱሉ ተሰውእሉ ምስ ቱርክ ምስ ክንደይ ዓመት ስኢልካ እቲ ባሕርና ምሃብ ጌጋ እዩ ነይሩ። ባዕሎም ወፂኦም ኣለዉ። ክንሕዞም ኢና፣ ኣይንለቆምን። ካብ በዚ ሕጂማ ኣትዮም ኣጥፊኦምና። ንሕና እኮ ከም ቀኝ ግዛት እኮ እዮም ሒዞምና ዘለዉ። መታወቂያ ዓዲሎም ኩሎም መሓድሮ ኣለዉ ትግራይ። እዋ ኣንበርኪኽናኩም ኢና ክንገዝኣኩም ኢና ኢሎም ይፍክሩ ኣለዉ። ወይለከ ጉድ። ብጣዕሚ ከቢድ እዩ። ከምኦም ንጭፍጭፎም ማለት ግን ኣይኮነን። ንሕና ነቲ ሰላማዊ ኣይንነኽኦን ኢና፣ ነቲ ዝጨፍጨፈ ንሕና ከምኦም ዘይኮና፣ ከምኦም ኮይና ኣይንፈልጥን ኣይንኸውንን እውን ንመፃእ እውን። ግን ይኣኽለና፣ ይኣኽለና ካብዚ ካብ ኣምሓራይን ካብ ኤርትራዊን ዝወረደና ግፍዒ ብዙሑ ይኣኽለና። ኢናፍ ኢናፍ ከም ዝብልዎ በቃ ይኣክል ይኣክል። ድሕሪ ሕጂ ብከምዚ መልክዕ ኢና ክንሪኦ ዘለና። እዚኦም ሓወይ ሓወይ ዝብሉ ስቕ ኢልካ ሓወይ ሓወይ እንታይ ትብል ነይራ እናሓጎይ ይመስለካ ክንውዳእ ኣብኣ ከለኹ እምበር ሓወይ ምስ ሞትኩስ ሓሞይቲ ሓመድ እዩ ሓወይ። እንታይ ገብረልና ንዓና ሓወይ ሓወይ ብመልሓስካ ብተግባር ካልእ እንዳተገበረ ትርጉም የብሉን። እዚ ሸቐጥ ናይ ሕውነት ግን ነቶም ውሕዳት ሰባት ትብሎም ዘለኻ ግን ብውሕዳት ከዓኒ ሃገር እንታእሽሙ ክትገብር ኣይትኽእልን ኢኻ። ግን ንመጻኢ ንሪኦ መቸም። ብጣዕሚ እየ ዘመስግነካ። ያ ኣብ ካልእ ግዜ ክንቅጽለሉ ኢና። መቸም ከይተለዓለ እዚ ጉዳይ እዚ ኣይተርፍን እዩ። ካልእ ግዜ እውን ክሰግድ ኣነ እውን ፈጅር ኣኺሉኒ ክሰግድ ከይሓልፈኒ። ብጣዕሚ እየ ዘመስግነካ። ሕራይ ዝሓወይ። እሺ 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 የቐንየለይ። እሺ ኦኬ፣ ካልኦት እውን ኣለኹም ዝደወልኩም፣ እንሻኣላ ክንቅጽል ኢና ካልእ ግዜ። ዝደወልኩም ኣለኹም። ሕጂ ፈጅር ኣኺሉ ክሰግድ ክኸይደ፣ እቲ ሰዓት ቀልጢፉ እዩ ዝጎይ። ጽቡቕ ዲስካስ ነይሩ። ኣጆኹም ኣብሽሩ ክብለኩም ይደሊ። ኩልኹም ኣብ መላእ ዓለም ዘለኹም፣ እቲ ኣብ ዕጥቂ ዘለኹም ኣብ ሜዳ ዘለኹም ከዓ ኣኹሪዕኹምና። ብጣዕሚ ኣናብስ ጎበዛት፣ ጀጋኑ ናይ ኣቦታትኩም ዝሓዝኩም፣ ክንሪአኩም ከለና በቲ ተፈላለየ ቪድዮታት ብጣዕሚ እዩ ደስታ ዝስምዐና። ህወሓት እንደገና ከም ብሓድሽ ተወሊዳ፣ TDF ተወሊዳ፣ ተኸላኸልቲ ናይ ህዝቢ ትግራይ ናይ ትግራይ ስለ ዝኾንኩም ብጣዕሚ ኢና ንሕበነልኩም። ኣጆኹም፣ መስዋእትነት ትኸፍልዎ ዘለኹም ንዓድኹም ንሃገርኩም ኣብ ሰዓት እዚ ትግራዋይ ኮይኑ ንሃገሩን ንህዝቡን ዘይኸውን ትግራዋይ ትግራዋይ ኣይበሃልን እዩ። ተፈላለየ ሹም ክወሃቦ እዩ። ኣብ ታሪክ ናይ ጓሓፍ ናይ ታሪክ ከዓ ክኣቱ እዩ። ትግራይ ክትዕወት እያ ብሓይሊ ረቢ። ኣብሽሩ ኩልኹም ኣብ ጾም ዘለኹም ኣብ በዓል ዘለኹም ኩልኹም ኣጆኹም፣ ቤተሰብኩም ኣደዓዕሱ። ኩላትና ዱዓ ንግበር፣ ጸሎት ንግበር ኩላትና። ስጋብ ሙሉእ መጨረሻ ሙሉእ መውፃእቲ መውፃእ ስጋብ ዝኾነልና ንህዝብናን ንሃገርናን። اللهم آمين، اللهم آمين. وآخر دعوانا الحمد لله رب العالمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.